ህግደፍ ክዛረቦ ትኽእልሲ ነብይ ውፉይ ከመይ ገይሩ እዩ ክግጥሞ ዝኽእል ኣቐዲሙ? ነጋሪ ኣለዎ ድዩ ዘበለ ጉዳይ ኣሎ ኣብቲ ናይ ሎማዓንቲ። እወ፣ እንተዘይከውን ነይሩ ከምዚ ኣይምፈለጦምን። ብዝኾነ ግን ኣወል ስዒድ እውን ብተመሳሳሊ ኣብ ጽምዶ ሒዝዎ ዝመጸ ጉዳይ ነቲ በዓል ነጻነት፣ ናጽነት ማለት እዩ፣ ካብ ናጽነት ወጻኢ ማዕቐብ ንምንታይ ከም ዝተላዕለን ንምንታይ ተላዒሉ እቲ ማዕቐብ እዚ፣ ንምንታይ ኢኸ ን60 ዓመታት ገለ ማዕቐብ ነይሩ፣ ወዲ ጣባ ክዛረቦ እዩ። ተስፋይ ንጉስ፣ ተስፋይ ራያ ከዓ ካብ እሱር ተፈቲሑ ኣሎ፣ ኣብ ገዛ ኣሎ ይብሉ ኣለዉ። ገለገሊኦም ከዓ ተኣሲሩ እዩ ዘሎ ክሳብ ሕጂ ዝብል መካትዒ ኣሎ። መን እዮም ሓቅታት? ምስዚ ተተሓሒዙ ብጉዳይ ትግራይ ብዝምልከት ኣብ መንጎ ደገፍትን ኣለም ገብረዋህድን ወዘተ ገለ ዝኣመሰሉ ሰባት ኣብ መንጎ ሚኪ ትግራይን ወዲ ራያን ዝተፈጠረ ክፍተትን ኣብ ትግራይ ሕጂ ፕሬዚዳንት መን እዩ፣ መን ከ ሕጊ ጥሒሱ ዝብል ጉዳይ ናይ ሎማዓንቲ ትሕዝቶታት ናይዚ ቪድዮ እዮም ማለት እዩ። ነዚ ቻናል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ ብምግባር ኢኹም ነዚ ቻናል እዚ ክትጅምርዎ ዝግባእ ኢለ እየ ዝገምት ኣነ። እንድሕር ደኣ ኩሉ ግዜ ትፈልጥዎ ኮይንኩም እዚ ቻናለይ ሓደ ነገር ኣለዎ፣ ንሱ ከዓ እንታይ እዩ ዝገብር? ርእይቶ እዩ ዘንብብ። መርየም ኑር ሕሴን ክክክክ ሽደን ኩዕሶ ክክክ ኢላ ላይክ ጌራትለይ ኣላ ማለት እዩ። ከመይ ቀኒኺ ኣለኺ መርየም ኑር ሕሴን ሓፍተይ? ደሓና ዶ ቀኒኺ? ብጣዕሚ ብጣዕሚ የቐንየለይ ንርእይቶታትኪ ማለት እዩ። ጠፊእኺ ነይርኪ፣ ብሰላም ድዩ? ስድራ ከመይ ኣለዉ? ጽቡቕ ድዩ ማለት እዩ። ዝጠፋእኹም ሰባት ኮይንኩም ደሃይኩም ክሓትት ግዴታ። የቐንየለይ ንርእይቶ። ሙሉ ሃይሉ ብተመሳሳሊ ላይክ ላይክ ጌራትለይ ኣላ ማለት እዩ። ሙሉ ሓፍተይ ብጣዕሚ የቐንየለይ። ደቂ ኣንስትዮ እንዳመጻ እየን ዘለዋ። ሃብተዝጊ ዳንኤል ላይክ ላይክ ገይርዎ ነቲ ቪድዮ ሕጂ እውን ብተመሳሳሊ የቐንየለይ ሃብተዝጊ። ሃይለ ሄለን መብራህቶም ላይክ ላይክ ጌራቶ ኣላ ነዚ ቪድዮ፣ ብጣዕሚ የቐንየለይ። ሃይለ ሚካኤል ባልጋ ሽደን እዞም ኣውዕር ዝኾኑ ሰባት ናብ ህዝቢ እንትተቃልዖም ከለኻ እንተኽኢልካ ዓዶምን ህይወት ታሪኾምን ኣተሓሒዝካ እንተተቕርቦም ጽቡቕ እዩ። ምኽንያቱ ኸ ታሪኽ ክኸውን ይኽእል እዩ ማለት፣ ታሪኽ ክኸውን ይኽእል እዩ። እቲ ምኽንያቱ ሲ ታሪኽ ክኸውን ይኽእል እዩ። ምስኦም ኣትሕዝ ኣቢልካ ተተቃልዖም ጽቡቕ እዩ ዝበሃል ጉዳይ መፂኡ ኣሎ ማለት እዩ። ከምኡ እወ ክገብር እየ፣ ግን ሞር ካብቲ ናብ ሓደ ሰብ ወይ ከዓ ብዛዕባ ናይ ሓደ ሰብ ስቶሪ ቢሃይንድ ናቱ ዘሎ ድሕረ ባይትኡ ካብ ዘተኩር እቲ ንሱ ዝፈጠሮ ሕማቕ ዝኾነ ነገርን እቲ ንሱ ዝተሰሓቶ ነገር ተሊኡ ከዓ እቲ ጌጋታቱን በቲ ኣነ ዝኽእሎ መጠን ንእሽለይ ንህዝቢ ግልፂ እንተግበርኩ ዝሓሸ እዩ ዝኸውን። ካብ ውልቀ ሰብ ሞር ኣብቲ ንሕና ከም ታሪኽ ከም ኣካይዳ ክንዕወተሉ ዝግባእ ጉዳያት እንተዘድህብ እዩ ጽቡቕ ዝብል ጉዳይ ኣለኒ። ኣድላይ እንተኾይኑ ናይቲ ሰብ ስርሑ ገለገሊኡ ግን ምዝራብ ከዓ ንቡር ስለ ዝኾነ ማለት እዩ፣ ኤክስፖዝ ምግባር እውን ይከኣል ይኸውን እዩ። ብሓፂሩ ሒዘ ክመፅእ እየ ማለት እዩ። ናብ ናይ ሎማዓንቲ ቪድዮ ደሞ ክንሰግር። ከምኡ እንተይኮነ እንተይሓሸ ይተርፍን ከምኡ ኢለ እየ ዝግምት። ሓራይ፣ ቴማ ወይ ከዓ መልእኽቲ ጭብጢ ናይቲ ሎጎ ትፈልጥዎ ኢኹም። ሓቂ እቲ ናተይ ሎጎ ብሓፂሩ ሲ ፍሉጥ እንዲ ነገሩ ማለት ምትርጓም ኣየድልዮን፣ ምትርጓም ኣየድልዮን። ኣብቲ ሎጎ ሰለስተ ዓበይቲ ባእታታት እዮም ዘለዎ ማለት እዩ። ሓደ ሰርክል፣ መደብ ሰርክል መብዛሕትኡ ግዜ ጽቡቕ እዩ። ምስ ናትና ማሕበረሰብ ሰርክል ንብዙሕ ነገር ይኸይድ እዩ ማለት እዩ። ዓውዲ ሰርክል እዩ፣ ማእድና ሰርክል እዩ፣ መጎጎ ሰርክል እዩ። ናይ ቀደም ህንፃታትናን ዓበይቲ ነገራትናን ሰርክል እዮም። ሰርክል ከዓ ካብቲ ሓደ ሓደ ግዜ ማለት እዩ ናይ ሙሉእ ጂኦሜትሪ ተባሂሉ ዝግለጽ ወይ ከዓ ክፍተት ዘየብሉ ሙሉእ ጂኦሜትሪ ተባሂሉ ካብ ዝግለጽ ሓደ ማለት እዩ መግለጺ እዩ። ስለዚ ኣብ ሰርክል ዝኣተወ ሰለስተ ቴማታት ኣሎ። እቲ ሓደ 2018 ዓመተ ምህረት ሓንቲ ኣዶ ኤርትራዊትን ሓንቲ ኣዶ ኢትዮጵያዊት ወይ ከዓ ትግራወይትን ክልቲኤን ተሓቋቒፈንሲ ክነብዓን ክበኽያን ዘርኢ ናይ ሰላም ዝነበረ እዋን ግዜ እዩ። ተሓቋቒፈን እየን ዘለዋ። ንእግረ መንገደን ግን ክዳውንተን መግለጺ ባህለን ገይረ እየ ሰሪሐ ዘለኹ። እቲ ሎጎ ተመሳሳሊ እዩ። ካብቲ ፎቶ ዝተወሰደ ኢንስፓይሬሽን ዋላ እኳ ተኾነ ከም ብሓድሽ ዝተሰርሐ ሎጎ እዩ። ምኽንያቱ ብደንቢ ተስተውዒልኩሞ ኮይንኩም ሲ ራስተር ኢሜጅ ዘይኮነስ ቬክተር ኢሜጅ ማለት እዩ። ቀፂሉ ዘሎ ግመል እዩ። ግመል ብህዝቢ ኤርትራ ይኹን ብኣና እውን ማለት እዩ ኣብ ንግድታትና ኣብ ቀደም ዝነበረ ንግዲ ኣርሆ ይኹን ኣብ ካልእ መኪና ምድረ በዳ ተባሂሉ ዝፅዋዕ እንስሳ እዩ። ጥንካረ እዩ ዝገልጽ። ናይ ቀደም ዝነበረ ናትና ማእኸል ንግድና ዝነበረ ታሪኽን ምስኡ ተተሓሒዙ ከዓ ኣዝዩ ጽቡቕ ዝኾነ እንስሳ እዩ። ረዚሊየንት ዝኾነ እንስሳ፣ ብርትዐ ካብ ዘለዎም እንስሳታት ሓደ እዩ ተባሂሉ እዩ ዝግለጽ። ስለዚ ጥንካረ ናይቲ ግመል ንምግላጽ ዝኣተወ እዩ። ሓወልቲ ኣኽሱም ከዓ ንሕና ኩላና ሼር ንገብሮ፣ ተፀጊዐ ክርእየኪ ኣብ ናይ ኣኽሱም ሓወልቲ ዝብል ነበረ ናይ ኣብርሃም ኣፈወርቂ ደርፊ ብምግባር ንኩላህና ሲ ከተኣሳስረና ዝኽእል መሰረት ታሪኽናን መሰረት ስልጣንናን ዝኾነ ጉዳይ እዩ ማለት እዩ። ስለዚ ነዚ ጉዳይ እዚ እየ ብሎጎ ገይረ ኣብቲ ኢንትሮ ሪኢኹሞ ዘለኹም፣ ሓቀይ ዶ? ሓደ ሓደ ግዜ እኮ ክትትርጉሞ ፅቡቕ እዩ። ናብቲ ናይ ሎማዓንቲ ቪድዮ ክንሰግር ኢና። ናብቲ ናይ ሎማዓንቲ ቪድዮ ጣዕሚ ዓረዶም ተስፋይ ንጉስ ወዲ ራያ ብስልኪ ረኺበዮ። ፅቡቕ ከም ዘሎ ሓቢሩኒ ኣሎ፣ ኣብ ገዝኡ ኣሎ። እንኳዕ ብሰላም ወፃእኻ ዝብል መግለፂ ኣውፂኦ ኣሎ ወይ ከዓ ፖስት ገይሩ ኣሎ ማለት እዩ። ስለዚ ተስፋይ ንጉስ ወይ ከዓ ወዲ ራያ ሲ ብሓፂሩ ኣብ ገዝኡ ከም ዘሎ ይዛረብ ዘሎ። ከም ወዲ ኣብዚ ከዓ ተስፋይ ራያ ንምንታይ ብመን ተኣሲሩ ዝብል ትንተና ነይሩ። ሸዊት ቢተው ምስ ስታሊን ዝገበርዎ። እስኪ ሸዊት ዘውግዖ ዘሎን ስታሊን ዘውግዖ ዘሎን ካብ ልቢ ዝነቐለ ሓልዮት ድዩ? ወዲ ሰብ ኩሉ ሻዕ በቃ ወዲ ሰብ ሕጊ ይቐርብ ኣሎ፣ ፍትሒ ክረክብ ኣሎ እንዲያ ንቃለስ፣ ኩሉ ሻዕ ንፍትሑ ኢና ንቃለስ ዘለና እዩ ፖይንቱ። እና ከም ዝእሰር ኦልሬዲ ይፍለጥ ነይሩ እዩ፣ ምድላዋት ነይሮም እዮም ከም ዝእሰር። ኣብ ኮምቦልቻ ኣካባቢ ኣሲሮሞ እዩ ዝበሃል ዘሎ። ኤግዛክት ቦታ ይፈልጦ፣ ግን ኮምቦልቻ ኣካባቢ ኣሲሮሞ እዩ ዝበሃል ዘሎ። ያው ነዚ ንወሎ ገጽ ማለት እዩ። ከምኡ ዝበሃል ዘሎ። ዝኣሰሮ መን እዩ ዝበሃል? ዝኣሰሮ መከላከያ ኣሲርዎ። መከላከያ ኣሲርዎ፣ ግን መከላከያ ዝኣሰሮ ብጀነራል ጻድቃን ትእዛዝ ከም ዝገበሩልና እዩ እምበር ብናይ ባዕልቱ ኢንተርፊር ኣይገበረን መከላከያ ማለት እዩ። ሎሚ ሓራይ ጽቡቕ እዩ። ፍትሒ ብዛዕባ ንፍትሒ እውን ኢና ንቃለስ ዘለና ዝብል ዘረባ ኣተሓሒዙ ስለ ዝገለጸ ሸዊት ቢተው እዩ። ፍትሒ ንፍትሒ ትቃለስ እንድሕር ደኣ ኮይንካሲ ኣብ መንጎ ክልቲኦም እሱራት ተስፋይ ንጉስ ተስፋይ ራያን ኣብ መንጎ ልፍዓተይ ተስፋን ዘሎ ኣፈላላይ እንታይ ስለ ዝኾነ እዩ? ማለት ንፍትሒ ትቃለስ ተኮይንካስ ኣብቲ ውሽጢ ዓድኻ እንዳሃለወ ድኻ ኣውፂኻ እንተመፅወትካ መፅዋታይ ወይ ከዓ ሃያበይ ትበሃልን ኢኻ። ኣብ ውሽጢ ገዛ ተኣሲሩ ዘሎ ከ ድምፂ ዘይትኾኖ፣ ድሓን ዘይትኹኖ ማለት ኣይኮነን፣ ወይ ከዓ ምስስል ኣምፅኤ ኣይኮንኩን። ፅቡቕ እዩ ንፍትሒ ኢልካ ኖ ፖለቲካዊ መክሰብ ኣብ እትረኽበሉን እቶም ትርእይዎም ዘለኹም እዞም እከለን እከለን እኮ ከኣስርኹም እዮም ገለ ኢልካ ተድምዓሎምን ንፍትሒ ስለ ዝኾነ ንፍትሒ እውን ኢና ንቃለስ ዘለና ኢልካ ኣምፂእኻዮም። እቶም ካልኦት ከባብታት ግን የምፅእኻዮም። ሕጂ ኣነ ክልቲኦም የምፅአዮም። ሓሳቦም ንደግፍ ኣይንደግፍ ዝበሃል ሓሳብ ንሱ ውልቃዊ ርእይቶይ ምሳይ ዝተተሓዘ፣ ምስ ናተይ ኢጎ፣ ምስ ናተይ ኣካይዳ፣ ምስ ናተይ ውልቃዊ ኣተሓሳስባ፣ ስምዒታት፣ ምስ ናተይ ዘሎ ዝተሓዝ እዩ። ምስቲ ኩርዓት፣ ምስቲ ትዕቢት ወዘተ ዝበሃል ነገር። ንስኻ ብዛዕባ እቲ ፍትሒ እየ ዝቃለስ ዘለኹ፣ ንፍትሒ እንድሕር ኮይኑ ድማ ማንም ሰብ ንምእሳር ኣይንምነየሉን ኢና ትብል ኣለኻ ማለት እዩ። ኣብቲ ውሽጢ ዘለውን ከምኡ ዘይትዛረቡ ደኣ እታ ኮይንኩም ደኣ ኣለኹም። ተዛረባ እሞ ደስ እታ ፍትሒ ነንበይኖም እያ። ፍትሒ ኣብ ፍትሒ ማለት እኮ ብስሩ ከም ሽማ እውን ዘመልክቶ ማዕረ ትሪትመንት፣ ማዕረ ንዝግብኦም ሰባት ማለት እኮ እያ። ኣብ ዝተፈላለዩ ቦታታት ዋላ ይኹን እምበር እታ ፍትሒ እኮ ሓንቲ እኮ እያ። ሓሙሽተ እኮ ክትኮን ኣይትኽእልን። እንተዘይኮይኑ እቲ ምሽን ይፈርስ እዩ ዘሎ ማለት እዩ፣ እቲ ናይ ፍትሒ ቃልሲ። ኣቤት ምጭብርባር፣ ኣታ ወዲ ግን ክኽእልሉ ማለት እዩ። ብጣዕሚ ኢኹም ትኽእልሉ። ቀጽል በል እስኪ። ማዕረ ማዕረ ጽምብል ናጽነትና ኣብ ልዕሊ እገዳ ዝተጎናጸፍናዮ ዓወት ኢና ንጽምብል ዘለና። ኣሜሪካ ኣብ ልዕሊ ኤርትራ ኣንቢራቶ ዝነበረት እገዳ ኣልዒላቶላ። ደቂ ሓወቦይ፣ እገዳ ንኤርትራ ንምድኻምን ንምንብርካኽን እዩ ተወሲኑ። እንተኾነ ኣይተዓወተን። ሓራይ፣ ሕጂ እቲ ናይ ውሽጢ ውሽጢ ቅንየታት ከም ዘለዎ ኮይኑ ኣነ ሕጂ ረእይዎ ማለት እገዳ ኣብ ኣሜሪካ ኣብ ልዕሊ ኤርትራ ጌራቶ ዝነበረት እገዳ ኣልዒላቶላ። ብምንታይ? ብሓይሊ ብውግእ ኣይኮነትን። ንምድኻም እያ ጌራቶ ነይራ፣ ግን ባዕላ ኣልዒላቶ። ስለዚ ክንፍክር ኢና ሕጂ እውን ተመሊስና። ከምቲ ክተልዕልኦ እንድሕር ደኣ ኮይኑ ኣልዒላቶ እንድያ፣ እቲ ምልዓል እኮ ጽቡቕ እዩ። ነቲ ህዝቢ ኣነ ነጊረኩም እዩ። ኣዝዩ ናይ ኢኮኖሚ ኣሽምባያዶ ግደፍዎ እሞ ንኤርትራ ንሕና ከም ጎረባብቲ ክንጥቀመሉ ንኽእል እዩ። ኦፕቲሚስቲክ ኮይንካ ምርኣይ ነዚ ቻንስ እዚ፣ ነዚ ዕድል እዚ ወርቃዊ ዕድል ስለ ዝኾነ ከምልጠልካ ዘይግባእ ዕድል ተሃለወ እዚ እዩ። ጽቡቕ ናይ ንግዲ መስመር ህሉ፣ ጽቡቕ ንሕና ንህብትም ኣይንደክን፣ ዝጠሚ ዝመውት ኣይፍጠርን። በዓል ኣወል ስዒድ እንተመሪሖሞ እቲ ኩነታት ከምኡ እዩ። ረእይዎ፣ ተሓጺብካ ጭቃ ዝበሃል ጉዳይ እዚ እዩ። ፈቲሓትሎም መን? ኣሜሪካ። ኣጊዳቶም ነይራ መን? ኣሜሪካ። ኣይተሳኽዓላን እምበር ሕጂ ፈቲሓትልና ኢሎም ዝፍክሩላ ዘለዉ ንመን? ንኣሜሪካ። ዶስ ካሊእ ጉዳይ እዩ ዘለዎ ማለት እዩ እቲ ዘረባ። ተዘይኮይኑ ትትሕነየሉ ዘለኻ ብውስጠዘ ወይ ከዓ ብቕኔ መሰረት ሒዝካያ ዘለኻ ሰብ ወይ ካሊእ እዩ፣ ኣብ መንጎ እዩ ዘሎ ማለት እዩ። ተዘይኮይኑ ነታ ዝፈትሐትልካ ወይ ከዓ ነቲ ዘልዓለትካ እስኪ ነመስግን፣ ብጣዕሚ ፅቡቕ እዩ፣ ንሕና ደስ ኢልና ዝብሉ ዜናታት እዮም ክህልዉ ነይሮም። እቲ ፈኸራ ምስኡ ጎኒ ጎኒ ስለ ዘሎ ኢለ እየ። እቲ ዝፍክሮ ዘሎ ግን እንተኾነ ኣይተረድኦም፣ እንቶም ናትና እውን ብህም ኢሎም ንእሽትለይ እናደሓሩ ኮይኖም እዮም እምበር ንእግረ መንገዱ ንበዓል ነቶም ናትና እውን ሓዊሱ እዩ ዝፍክረሎም ዘሎ እምበር እሞ ንዓ ነታ ተልዕለልካ ዘላ ደኣ እሞ ትፍክረላ ደስ ኦው ብቋንቋ ትግርኛ ኣይሰምዑን ክኾኑ ኢሉ እውን ክኸውን ይኽእል ኢልና ንሕሰቦ። እዚ እኮ እዩ መልሓስሲ ኣብ ፅኑዕ ሰፊራ ንርእሲ ተስብራ ዝበሃል። እዚ በዓል ንስኻትኩም ዝተዛረብኩም ሕማቕ እኮ እዩ እቲ ህዝቢ፣ ንስኹም ፀመቕኩሞ ፀገምን ፈኸራን ዕብዳንን እኮ እዩ እቲ ህዝቢ ዝሰትዮ። እቲ ዘሕዝን ጉዳይ ንሱ እዩ። ዋ እንታይ እቲ ሓጎስ ተሓዋዊስኒ። ሓደራ ህዝቢ ናብ ህዝቢ ክረክብ ዝጋደል ዘሎ ዓብዱልፈታሕ ኣልቡርሃንን ህዝቢ ሱዳንን ደው ብምባል እምቢ ናብ ኣፍሪቃ ዝግበር ዘሎ ሽርሒ፣ እምቢ ናብ ልዕሊ ህዝቢ ትግራይ። ዋ ሕጂ እምቢ ናብ ልዕሊ ህዝቢ ትግራይ ዝግበር ዘሎ ውግእ፣ እምቢ ንልዕሊ ኣፍሪቃ ዝመፅእ ዘሎ ሽርሒ ኢልና ነቲ ሽርሕታት ማለት እዩ ኣብ ልዕሊ ኣልቡርሃን ወዘተ ዝግበር ዘሎ ፅዕንቶ ንነፅጎ ኢና። እንተኾነ ግን እቲ ካብ በዓል ስዑዲ በዓል ዩናይትድ ዓረብ ዝመፃ ዘለዋ ግን ንሰን ኣይ ዘይ ኣፍሪቃውያን ኮይነን ሲ ክተን ኣዕራብ ሃገራት ተገይሮን እቲ ፅዕንቶ ግን it's okay, it's okay እዩ። ተን ካልኦት ተገይሮን እኸ ዋ ንሱ ሓራም እዩ፣ ነውሪ እዩ። ክልቲኡ ኣፈላላዩ እንታይ እዩ? ፅዕንቶ እዩ። ፅዕንቶ ፅዕንቶ እዩ። ስለዚ ምናልባት ክኸውን ዝኽእል ብጎረቤትካን ጎረቤትካ ሸይጡካስ ካልኣይ ንደገ ክሸጠካ ተኮይኑን ኣይ ፈረስት ክሽየጥ እዩ ዝግብኣኒ ማለት ቀጥታ ኣብቲ ዕዳጋ ሲ ኣነ ከይደ ክሽየጥ እየ ኢልካ ናብቲ ከይድካ ትሽየጥን ኣፈላላይ ሲ ኣለዎ። ክልተ ግዜ ክትሽየጥ ይግባኣካ እዩ። ምክንያቱ ንሳቶም እውን እቲ ፅዕንቶኦም ይሪኦ ስለ ዘለኹ ማለት እዩ። ሶ ኣብ ካሊእ ሓጎጎ ብሊ ከም ዘይጎርድ ግበር እዩ። ነቲ ሓደ ደጊፍካ ነቲ ሓደ እንድሕር ዳ ተብሎ ኮይንካ ኣይምልከተካን። ኣብቲ ናይ ካልኦት ዓድታት ዘለዉ ጉዳያት ነንባዕላቶም ይፋለጡሉ ሞር ኣይምልከተና ንሕና ማለት እዩ። ኣብቲ ናትና ምተመልከተና ደሓን ግን ከም ኣፍሪቃዊ ሲ ሓለይቲ ኢና ሓሰብቲ ኢና ገለ ተኢልና ዋ ኩሉ ፅዕንቶ ደኮና ክነትርፍ ዘለና። ኣይ ፖዘቲቭ ዝኾነ ፕሬዠር ኣሎ እዩ ዝብል ካበይ መፅዩ? እቲ ፖዘቲቭ እኮ ውግእ እዩ ዝወልድ ዘሎ፣ ተመሳሳሊ እኮ እዩ ማለት እዩ። ስለዚ ሓለይትናስ ኣይኮን ፖዘቲቭ ዝበሃል ይህልወና ዶ ይኾን ታሪኻት? እስኪ ክንሰምዕ ኢና ናብቲ ዝቕፅል ጉዳይ። ፅንዓትና ዋሕስና እዚኣስ ነቢ ገጢምካዮም ፀኒሕኻ ፅንዓትና ዋሕስና ገይሮም ኣለዉ ይብልዎ ኣለዉ። እንታይ እዩ ኢሉ ነይሩ ማለት እዩ ውፉይ? ቴማ ከምፁ ኮን እዮም ንሳቶም። ፅንዓትና ገለ ፅንዓትና መልዓሊ እገዳና ገለ ኢሎም ከምፁ ኮን እዮም። I don't know። መልዓሊ እገዳና ሳላ ፅንዓና እገዳ ተላዒሉልና። እወ ፅንዓትና እንታይ ንዓለም ኣሸኒፍና ኣንበርኪኽና ገለ ክኸውን ይኽእል እዩ። ከምኡታት እያ ትረኣየኒ ዘላ ንዓይ። መቸም ፅንዓትና ገለ መለ ክህልዋ እዩ ወይ መትከልና ገለ መለ እዚታት ክህልዋ እዩ። ምስ ሰምዑኒ ዳ ከይቅይርዋ እምበር። ገሊኦም ኣማኺሮም ካ ክህልዎ ካብ በዓልቲ ሚኒስትሪ ሓሶት መን እዩ ዝበሃል ተዓርካ? ዋ ዓርክኻ ዳ። ሚኒስተር ወጻኢ ጉዳይ ኤርትራ ምስ ኣሜሪካ ከም ዝተራኸበ ተገሊጹ። ሚኒስተር ወጻኢ ጉዳይ ኤርትራ ዑስማን ሳልሕ ኣብቲ ብመበል 250 ዓመት ዝኽሪ ምብዓል ናጽነት ኣሜሪካ ዝተኣንገደ ጽምብል ከም ተሳተፈ ተገሊጹ። ሕጂ እቲ ናይ ቅድሚኡ ዝነበረ ናይ ግምት እዩ። ከም ሰሓቕን ከም ቁም ነገርን ከም ቀልድን ከም ክልቲኡ ጌርና ኢና ተዛሪብናሉ። ከመይ ገይሩ ገሚትዎ? ፅንዓትና ዋሕስና እዩ ኮይኑ ብሓፂሩ እቲ ቴማ ወይ ቀዲሙ ፈሊጥዎ ኣሎ ማለት እዩ። ምክንያቱ ነጊረኩም እውን እቲ ሓደ ፈኸራ እንታይ እዩ ዝብል ኖ ኣብ ኣልዒላትና ይቐኒየልና። ምክንያቱ ምስኣ ፅምዶ ንገብር ኣለና፣ ለበዋታት ኣለዉ፣ ሎቢስትስ ኣለዉ፣ ብውሽጢ ንኣቶ ኣለና፣ ኣልዒላትልና ክንብል ኢና። እቲ ካልኣይ ግን ክትቀትለና ኢላ ነይራ፣ ሳላ ሓይልና ኣልዒላትልና። እቲ መበል ሳልሳይ ፈኸራ ድማ ከይተልዕለልና ገይሮም ዝነበሩ ሰባት ከምዚ ከምዚ እቲ ምክንያታት ሕጂ ሓሶት እንዲ ብጠቕላልኡ ንሕና ብዘጥፋእናዮ ንሕና ብዝገበርናዮ ዕንወት ተኣሪምናሉ እኳ እንተኾንና ሎሚ ቀደም ግን ብዝገበርናዮም ስሕተታት ብዝተኮስናዮም ዘየድልዩ መሳርሕታት ኣብ ዓይደር ብዝቐተልናዮም 2000 ህፃውንቲ ብንሳቶም ገለመለታት ወዘተ ኢልካ ክትዛረብ ኣይትኽእልን ኢኻ። ብነሰልጥኖም ዝነበርና ግብረ ናዕቢ ዝሰርሑ ነሰልጥኖም ኣካላት ገለ ከምኡ ክብል ኣይደለየን። እንታይ ደኣ ክብል ደልዩ ማለት እዩ? ሕሶ ኣቢሉ በዚ ጌርና ብንገብሮ ነበርና ፃዕሪ ብንገብሮ ነበርና ፅንዓት ገለ ኢሉ ፅንሕ ኢሉ እንዳሃለወ እታ ናይ ቀደም ዜና ተመሊሳ። እታ ናይ ቀደም ዜና ተመሊሶም ከምፅዋ እዮም ማለት እዩ። ሕጂ ንእሽለይ ድሓን እዩ ቀኒ ነይሩ። ናይ ማለት ናይ ምታይ ዝበሃል ግዜ እዩ ነይሩ። ናይ ምትሕልል ኣይኮነን፣ ናይ ፅሞና ግዜ፣ ናይ ዘምፅርራፍ ግዜ እዩ ነይሩ። ሕጂ ከዓ ተመሊስና ክነምፅኦ ኢና ዝዓይነቱ ገለ ዘረባ እዩ ማለት እዩ። ፀገም እዚ ብመሰረቱ ናይ ፕሪንሲፕል ፀገም እዩ ገጢምዎም ዘሎ ኢለ እየ ዝግምት ኣነ እኳ። ኣብቲ ኣብ ኣስመራ ኣብ ዝርከብ ኤምባሲ ኣሜሪካ ዝተኻየደ ስነ ስርዓት ፈጻሚት ጉዳያት ኣብ ኤምባሲ ሕጂ ናብዚ እዮም መፅያ ነይራ ማለት እዩ። እቲ ልኡኽ መፅዩ ነይሩ ዝብል ዘረባ እዩ ዘሎ ማለት እዩ። ረኺብዎም ተቐቢሉ፣ ኣይተ ዑስማን ሳልሕ ተቐቢልዎም ከም ዝኾነ እዩ ዝዛረብ ዘሎ ማለት እዩ። ብተመሳሳሊ ኣብቲ ጉዳይ እዚ እስኪ ንርኣዮ እቲ ዘረባ እዚ እንታይ እዩ ዝብል ነይሩ ማለት እዩ። እንታይ እዩ ዝብል ወዲ ጠበኸ? ሞጋሳ እውን ተፈሊጡ። ኣሜሪካ ን60 ዓመት ንኤርትራ ኮንቴይን ክትገብረሉ ዝጸንሐት ልዕልና ቀይሕ ባሕሪ ንምርግጋጽ ነይሩ። እቶም ሰባት ንኤርትራ ነጻነት ክትከልእ ደልያ ኣይኮነትን ኣሜሪካ። ሲምፕል በቃ። ነጻነት ሲ ኤርትራ እኮ ከምተን ኣብ መግዛእቲ ዝነበራ ሃገራት ኣፍሪቃ እያ ነጻ ወጽያ። ዋይ ንምንታይ ይኽልክልዋ? ግን ዕድለኛ ኢና ሕጂ ንዓና ትረት ትገብረና ወይ ህውከት ክትፈጥረልና ትኽእል ኢትዮጵያ የላን። እሱ እዩ እቲ ዓቢ ኣቺቭመንት ናህና ንሱ እዩ። ስለዚ ናይ ቁጽሪ ኣይኮነን ዝበልክዎ ብኸምኡ እየ፣ 150 ዋላ 180 ይኹኑ እሱ ኣይኮነን። 180 ሚልዮን ኮይኖም ሓደ ለባም ዘይብሎም ሰብ እንድሕር ኮይኖም ናቶም ቁጽሪ ትርጉም የብሉን። ሓራይ ብሓፂሩ፣ እቲ ሓፂር ሓዲስ ዘሎ ፖስት ማለት እዩ፣ ጀሩሳሌም ፖስት ብጠቕላላ ዝብሎ ዘሎ ከዓ ቀይሕ ባሕሪ ከምኡውን ዓሰብ ከምኡውን possibility of remaining Horn of Africa፣ reimagined Horn of Africa ዝበሃል ኣሎ ማለት እዩ። ሪኢማጂንድ ዝኾነ ቀርኒ ኣፍሪካ ኣሎ። ፖሲቢሊቲ ቀይሕ ባሕሪ ኣሎ፣ ዓሰብ ኣሎ። ከምኡ ብተመሳሳሊ እዚ ፖስት እዚ ገሊፅዎ ዘሎ ከዓ ከም ብሓድሽ ከምዚ ትሪኦም ዘለኹም ክልቲኦም መራሕትን ካልኦቶም ዝነበሩን ናብኡ ብምግባር እዩ። ስለዚ ብካሊእ ኣበሃህላ እንድሕር ደኣ ኢትዮጵያ ናይ ቀይሕ ባሕሪ ኣክሰስ ሪፍሌክት ትገብር ኮይና ኢኮኖሚክ ነሰሲቲ ምዃኑ ወይ ከዓ ኣድላይ ምዃኑ፣ ንውግእ ፃውዒት ከም ዘይገበረት እዩ ጀሩሳሌም ፖስት ከዓ ገሊፅዎ ዘሎ ኣብዚ ጉዳይ እዚ ማለት እዩ። ስለዚ ኣብ ዜናታት እስራኤል ተመሳሳሊ ከዓ እዚ እዩ ዝንበብ ዘሎ ማለት እዩ። ሶ ኣብቲ ጉዳይ እዚ ወይ ናይ ክልቲኦም ኢድ ኣታውነት ኣሎ ኣብቲ ምትዕርራቕ ዝብል፣ ተዘይኮይኑ ከዓ ምናልባት ኣሰላልፋ ሓይልታት ይቀያየሩ ከም ዘለዉ ዝሕብሩ ጉዳያት እውን ኣለዉ እዮም ማለት እዩ። እቲ ፖስት ግን ነዚ እዩ ዝመስል። ናይ ትግራይ ፀገም እንታይ እዩ? በቃ ብስምራ እዩ ዝፍታሕ። ትግራይ ሲ ናይ ገፀ ምድሪ እስርቲ እያ ወይ ናይ ጂኦግራፊ እስርቲ እያ። ሕጂ ኩሉ ግዜ ናይ ትግራይ ህልውና ሲ ብቀይሕ ባሕሪ እዩ። ምክንያቱ ብቀይሕ ባሕሪ ንናገድ ስለ ዝነበርና ምስ ዓለም በቃ ቁጠባ ንፈጥር፣ ቴክኖሎጂ ይህልወና፣ ሓያል ሰራዊት ይህልወና፣ ምስ ዓለም ንራኸብ፣ ኣብ ዓለም ዘሎ ፍልጠት ድዩ ስልጣነ ድዩ ይህልወና ማለት እዩ። ብጣዕሚ ጽቡቕ ዘረባ እዩ። ናይ ሓውና ከዓ እንታይ እዩ ዝብል? ንሕና እሱራት ኢና፣ ናይ ጂኦግራፊ እሱራት ኢና፣ ግን በስመራ እዩ ዝፍታሕ ይብል። ሕጂ ናይ ትግራይ ጸገም ወይ ከዓ ጂኦግራፊ እስርቲ ምዃና በስመራ ዝፍታሕ ተኮይኑስ ናትካ ርእሲ ብምንታይ ይፍታሕ? ብምንታይ ኢና ክንፈትሖ ሕጂ እቲ ናትካ ርእሲ ማለት እዩ? እቲ ወደብ ዓሰብ ዝበሃል ተፈትዎ ተጸልአ ናትና እዩ እኮ እዩ ዘለኹ፣ ናትና እዩ። ናትና እዩ፣ ናይ ተጋሩ እዩ ይብለካ እኮ ኣለኹ። ኣይትሰምዕን ዲኻ ዘለኻ ለይትን ቀትርን? ወይስ ንስኻ ባዕልኻ ኢኻ ታሪኽ ፈጢርካ ኣብዚ ጉዳይ እዚ ወሲደዮም እየ፣ ሂቦሞ እዮም፣ ገለመለ ዝበሃል ታሪኻት ትፈጥሮ ዘለኻ ማለት እዩ? ብሓዱሽ መንገዲ እዚ ንዓና ይግባኣና እዩ። ንዓና ይግባኣና እዩ፣ ንሱ ሒዝና ኢና ከዓ ጸገምና ንፈትሕ ወድነይ ማለት እዩ። ካብኡ በቃ ጽቡቕ እዩ። ምስ ከባቢኻ ሰላም ምዃን፣ ንሕና ግደፎሞ ምስ ኤርትራ ንዓና ዝመስል ህዝቢ፣ ግደፎሞ ምስ ከባቢታት ኢትዮጵያ፣ ምስ ሱዳን ገለ ንዓና ዝመስል ህዝቢ፣ ዋላ ኤርትራ ንሕና ኣይደንቲካል ሓደ ኢና ብስሩ፣ ዋላ ሓንቲ ኣፈላላይ የብልናን። እዚ ጉዳይ እዚ ኣነ ካብ ቀደመ እውን ጀሚረ ዋላ ሓንቲ መዓልቲ ተጠራጢረሉ ኣይፈልጥን። ንዓኻትኩም ዝመስል ህዝቢ ኣለዉ ኢሎምንስ፣ ኖ፣ ኣነ ብስሩ ኣይመስልን። ዋ፣ ብዙሓት እኮ እዮም፣ ትሽዓተ ብሄራት ኣለዉ ገለ። ትሽዓቲኦም መብዛሕትኦም ኣብ ትግራይ ማለት እዩ መሰልቶም ኣለዎም። ኩናማ ኩናማ እዩ፣ ዓፋር ዓፋር እዩ፣ ሳሆ ሳሆ እዩ፣ ትግርኛ ትግርኛ እዩ፣ ብልየን ብልየን እዩ፣ ምስ ኣገው እዩ ማለት እዩ። ካሊእ ናራ ናራ እዩ። ከምኡ እንዳበልና እንተኸይድና ሲ ብዝተፈላለዩ ማሕበረሰብ ንሕና መብዛሕትና ሓደ ዓዲ ኢና ዘለና ማለት እዩ፣ ወይ ከዓ ሓደ ማሕበረሰብ ኢና። ሓደ ማሕበረሰብ ካብቲን ካብቲን ተውፃፂና ሲ መፂና ወይ ነዚ ዓዲ እዚ ሰፊርናሉ ዘይኮናስ ደቂ ኣባት ዝነበርና፣ ደቂ ሓደ ዓዲ ዝነበርና፣ ሓደ ዓይነት ቁናኖ ዘለና ብዙሓት ማለት እዩ። ኣነ ምናልባት ምስ ሓደ ናራ ወይ ከዓ ምስ ሓደ ካሊእ ማለት እዩ ዘይመሳሰል ክኸውን ይኽእል እየ። ኣነ ብመልክዕ ምስ ሓደ ራሻይዳ ወይ ከዓ ዘይክመሳሰል ይኽእል እየ። ግን ካሊእ ኣብቲ ናተይ ዘሎ ቦታ ዘሎ ካሊእ ሰብ ግን ብብሄርን ብተሓሳስባን ብሳይኮሎጂካል ሜክኣፕን ዝመሳሰል ኣለዎም። ስለዚ ኣብዚ ምንም ዋላ ሓንቲ ፀገም የብሉን ምስ ኤርትራውያን። ንሕናስ ብጣዕሚ ብጣዕሚ ቢግ ዲፈረንስ ገለ ከም ዘለና ምሲሎም ከርእዩ ዝፍትኑን እቲ ሕውነትን እቲ ምቅርራብን ኣዝዩ ዘስግኦም ሰባት እውን ብውልቀ ስለ ዝርኢ ማለት እዩ። እዚ ብዙሕ ኣድላይ እዩ ኢለ ኣነ ኣይግምትን። ከምኡ ኣይኮንኩን ሰጊአ ኣነ። እቲ ይግባኣና ዝኾነ ግን ክግባኣና እዩ ዘለዎ፣ ክንወሃብ እዩ ዘለና ዝብል ግን ኣነ ፅቡቕ ርእይቶን ምልከታን እዩ ዘለኒ። እቲ ዝግባኣና ይግባኣና እዩ፣ ኦፍ ኮርስ። ከመይ ንምንታይ ዘይግባአና? እቲ ዘይግባአና ከዓ ይግባአናን እዩ። እታ ትግባአና ሃቡና፣ እታ ናትና ማለት እዩ። እቲ ናትናስ ክንወሃብ እዩ ዘለና። ንሕና ክንጥቀም ኣብቲ ከባቢ ኮይና ንሕና ክንጥቀም ተፈጢርናሉ ኢና። ክንጥቀመሉ ከዓ ንቡር እዩ ነይሩ። ሶ ምስኣቶም እውን ርክብ ክህልወና እንተኮይኑ ተጠቒምና እውን እኮ ኢቭን ርክብ ኣይህልወናን ወይ ከዓ ንሕና ኢንዲፐንደንት ኢና ማለት ኣይኮነን። ከምኡ ዝበሃል ዓዲ ኣሎ ድዩ? በይና ሓንቲ ዕዳጋ ትገብር ዓዲ የላን። ብሓደ ኢድካ ምንጭብጫብ ዝከኣል ኣይኮነን። ክልተ ዓድታት፣ ሰለስተ ዓድታት፣ ሞር ዕዳጋ ማለት ሲ ክልተን ልዕሊኡን ዘለዉ ሸየጥትን ገዛእትን ዝራኸብሉ ቦታ ፕላትፎርም ማለት እኮ እዩ። መለዋወጢ ኮሞዲቲ ማለት እዩ። ኣቑሑታት ኣብኡ ትለዋወጠሉ ማለት እዩ። እዚ ትምህርቲ እዩ፣ እዚ ኣእምሮ እዩ ዝደሊ። ናይ ምትሕውዋስ፣ ናይ እንካን ሃባን ክንገብሮ እዩ ዝግባእ። ማለት እዚኣ ንሕና ቦዚ እኳ ገለ ከምዚ ገይራ ሒዛትና ዘላ፣ እከለ እኮ ከምዚ ገይሩ ሒዙና ዘሎ ናብ ዝብል ኣይንውሰዶ። ከመይ ጌርና ንሕና ተረባሕነትና ነስፍሕ ናብ ዝብል እንዳኸድና እንተመፂና ፅቡቕ ነገር እዩ ማለት እዩ። እዚ ናይ US ሴናተር ኣድቫይዘር ሓስብ ዘለና ኣፍሪካን ዓድታት ማለት እዩ ጠቕላላ ዝሃቦ ርእይቶ እዩ። ኣብዚ ኣኼባ ጌርና ነርና ምስ ኣይተ ጌዲዮን ጢሞቴዎስ ማለት እዩ፣ ወፃኢ ጉዳይ ሚኒስትር ኢትዮጵያ፣ ብኦም ዝምራሕን ብኡ ማለት እዩ ጌርና ነርና እዩ ዝብል ዘሎ። ኣብዚ ጉዳይ እዚ ብዙሓት ተወጊዖም ዕላላት ኣለዉ። ካብዚኦም ዝተወግዑ ብጣዕሚ ዝገርሙ ብዛዕባ ግድብ ናይል ዘረባ ተዘራሪቦም። Grand Ethiopian Renaissance Dam, we also discussed international effort to facilitate a humanitarian truce and achieve durable ዝኾነ ማለት ንነዊሕ እዋን ዘላቕነት ዘለዎ ፒስ ኣብ ብዛዕባ ሱዳን ኣውጊዕና ይብል ኣሎ። As well as our shared commitment to promoting regional stability፣ ናብቲ ቀጠናዊ ምርግጋዕ እውን ኣውጊዕናሉ። ሕጂ ኣብዚ ዘሎ ፍልይ ዝበለ ጉዳይ ግን including Red Sea maritime security ማለት እዩ። ስለዚ ብካሊእ ባህላሲ ኣብዚ ጉዳይ እዚ፣ ኣብዚ ናይ ባሕሪ ሴኩሪቲ ወይ ከዓ ናይ ሓይሊ ባሕሪ ድሕንነት ኣዕሊልና ኣለና ይብል ኣሎ ማለት እዩ። ኣብ ካልኦት ኢምፖርታንት ዝኾኑ ዲስከሽንስ ባይላተራል ዝኾነ ኢኮኖሚክ ኮመርሻል ኢሹ ናይ ንግዲ እውን ኣውጊዕና ነርና ይብል ኣሎ። ብዛዕባ ስነ ቁጠባ እውን ኣውጊዖም፣ US ኢንቨስትመንት ፕሮሞት ናይ ምግባር ናይ ምስፍሕፋሕ እውን ኣውጊዖም ማለት እዩ። ሶ ብካሊእ ኣበሃህላ እቲ ቅድሚ እቲ ድሕሪ ኣብቲ ዓንቶ ተገሚቱ ዝነበረ ሰባት ዝግምትዎ ዘለዉ መቸስ በቲ ማዕቐብ ክለዓል ኣለዎ ተባሂሉ፣ በዚ ከዓ ሴኩሪቲ ናይ ሓይሊ ባሕሪ ወዘተ ዝበሃል ነገር ምስኡ ተታሒዙ ዝውጋዕ ዘሎ ወግዒ እቲ ኮመን ዝኾነ መዋግዒ ርእስታት ክመፅእ ስለ ዝተደለየን ኣቐዲሞም ነዞም ጉዳያት እዚኣቶም ኣልዒሎም ታች ገይሮሞም ከም ዝኾኑ እዩ ብነዊሕ ንየ ንየ እንዳበሉ ወይ ከዓ ብርሕቆም ዘዕልዎም ዘለዉ ማለት እዩ። እዞም ጉዳያት እዚኣቶም እውን ብገለገለ ሰባት ሃይላይት ተገይሮም ኣለዉ። ናት ኦንሊ ሚ፣ ኣነ ጥራሕ ኣይኮንኩን፣ ኣብዚ እውን ይዛረበሎም ኣለዎ ማለት እዩ ስታሊን። ናይ ኤርትራ ሚኒስትሪ ጉዳያት ወፃእን ናይ ኢትዮጵያ ሚኒስትሪ ጉዳያት ወፃእን ክዕድም እዩ ዝበሃል ሓበሬታ ኣሎ። ካብ ደገ ዝረኸብናዮ፣ ካብ ናይ ኣውሮፓ ሓደ ኣምባሳደር ዝረኸብናዮ ሓበሬታ እዩ። ኣብ ናይ ደገ ኣብ ናይ ኣውሮፓዊ ዲፕሎማት ዝረኸብናዮ ማርኮ ሩቢዮ ስቴት ሴክሬታሪ ናይ US ስቴት ሴክሬታሪ ናይ ኤርትራ ሚኒስትሪ ጉዳያት ወፃኢ ዑስማን ሳልሕን ናይ ኢትዮጵያ ሚኒስትሪ ጉዳያት ወፃኢ ዶክተር ጌዲዮን ጢሞቴዎስን ንዋሽንግተን DC ዓዲምዎም ኣሎ። ብቅፅል ኣብዚ in the coming 2 weeks ገለ መለ ክመፁ እዮም ይበሃል ሓበሬታ ኣሎ። ፅቡቕ ሓሳብ እዩ ማለት እዩ። እቲ ሓሳብ ኮኔክት ገይርዎ ኣሎ። እቲ ተፈላለዩ ዝነበረ ነጥብታት ንምትእስሳር ዝተጠቐመሉ ኣካይዳ ስታሊን እውን ተረዲእዎ ኣሎ እቲ ጉዳይ። ብካሊእ እውን መፂኡኒ ኣሎ ይብል ኣሎ። ከምቲ ዘቕረብኩልኩም ካብን ናብን ኢለ ነቶም ነጥብታት ንኸራኽብ ዝሞከርክዎምን ንኸተኣሳስሮም ከም ዝፈተንክዎ ወይ ከዓ ከርእየኩም ከም ዝፈተንክዎ እንድሕር ኮይኑ ግን እቲ ምርኻባት ይግበር ከም ዘሎ ዝሕብር ዝተወሰነ ኣንፈታት ኣሎ ማለት እዩ። ናይ ክልቲኦም ብቁልዕ ይኸውን ኣይተፈለጠን ማለት እዩ። ኣብዚ ጉዳይ እዚ ጉዳይ ትግራይ ኣብ ምንታይ ተገዲፉ ናብ ምንታይ ተነፂጋ ወይ ከዓ እታ ሳንድዊች ዝኾነት ትግራይ ሕጂ ኸ ከምኡ ድያ ክትቅፅልስ ወይስ ንሳ እውን ኣብ ማእኸል ዝገበረ ዘተ ስምምዕን ሰላምን ገለ እዩ ክግበር ዝብል ኣብዚ ጉዳይ እዚ ዋላ ሓንቲ ዝተባህለ ነገር የለን ማለት እዩ። ኣዝዩ ሓደገኛ ዝኾነ ኣካይዳ ክኸውን ከም ዝኽእል ኣነ ዝግምት ማለት እዩ። ሰልጠነ ግርማይ እውን ነዚ ጉዳይ እዚ ህወሓት ብዙሕ ግዜ ብኢሳያስ ተጠሊማ ካብ ሕሉፋ ዘይትመሃር ንህዝባ ዋጋ እናኽፈለት ኣብ ስልጣን ትነብር ውድብ እያ። ሕጂ ድማ ኢሳያስ ኣብ ጥራይ ጎልጎል ገዲፍዋ ብመንጎኝነት USA ምስ ኢትዮጵያ ርክብ ክገብር እዩ። ሪፕ ፅምዶ ዜሮ እንትድመር ዜሮ ማዕረ እዩ ዜሮ ይብል ኣሎ ማለት እዩ። ሕጂ ኣነ ኣብዚ ናሬሽን እዚ ዝኾነ ሓሳብ ስግኣት ኣለካ ዶ ገለ ወይ ከዓስ ተስፋ እዩ ዘለካ ተልኩምኒ፣ ሓቂ ንምዝራብ እቲ ዝብሎ ዘሎ ይኸውን እዩ ዝብል ግምት የብለይን። እንድሕር ደኣ እቲ ሰላም ካብ ንየ ጀሚሩ ክሳብ እዚ ተተዘርጊሑ ብዙሕ ንዓና ክፉእ እዩ ኢለ ኣይሓስብን። ጠቕላላ ሪጂናል ስቴቢሊቲ ዝብል ቃል እየ መሰረት ገይረ ሒዝዮ ዘለኹ ማለት እዩ። እቲ ከባቢያዊ ምርግጋእ ዝበሃል ነገር ኮት እንድሕር ደኣ ጌርና ተጠቒምናሉ ፅቡቕ ነገር ኢለ እየ ዝሓስቦ። ንዓና እውን ዝልክም እዩ። ንሕና ኣብቲ ሪጂናል ስቴቢሊቲ ኣዝዮም ዲተርሚናንትስ ካብ ዝበሃሉ ወይ ከዓ ዲተርሚናንት ፋክተርስ ካብ ዝበሃሉ ወሰንቲ ካብ ዝኾኑ ከባብታት ኢና ማለት እዩ። ስለዚ እቲ ናትና ከባቢ እንተይሓዘ ሪጂናል ስቴቢሊቲ ይፍጠር እዩ ዝብል ጉዳይ የብለይን። እቲ ዘላቕነት ዘሎ ሰላም ንሓንሳብን ንሓዋሩን ብከምዚ መንገዲ እንድሕር ደኣ ተፈትሑ፣ በቲ ሕጂ ተታሒዝዎ ዘሎ ነዊሕ መስመር ሃቂኑ እንድሕር ደኣ መፂኡ ኮይኑ ንሕና ኣይንጉዳእን ኢና። ሽዑ ኢና ከዓ ኣብ ውሽጥና ዘሎ ኣፈላላይ፣ ኣብ ውሽጥና ዘሎ ግርሕንጢጥ ዝኾነ ናይ ኢጎ ኣተሓሳስባን ናይ መን በለፀኒ ናይ መን ገለ ዝብል ዘየድሊ ኣካይዳ ገዲፍና ማለት እዩ። ውግእን ወረ ውግእን ካብ ዝበሃሉ ጉዳያት ተላዒልና ነገራት ንክንልውጥ ፈተና ክንገብር ዘለና ወይ ከዓ ኣብ ውሽጥና ክንሰርሕ ዝግባኣናን ንዕብየትና ክንቃለስ ኣለና ኢለ ዝግምትን ሽዑ እየ ማለት እዩ ከም ህዝብታት። ምክንያቱ ኣብ ካልኦት ፅግዕተኛታት ብምኳን ወይ ከዓ ናይ ካልኦት ፅግዕተኛታት ኮይንና ኣይኮንናን። እቲ ናትና ለውጢ፣ እቲ ናትና ምዕባለ ክነምፅኦ፣ እዚ ዝዓይነቱ ድሌት፣ እዚ ዝዓይነቱ ባህጊ ጥራሕ ዝነበሮ ሰብ ዝተጋገየ እዩ። ንሕና እውን ናብ ውሽጥና እንዳሰራሕና፣ ኣብ ውሽጥና ሰላማውያን እንዳኾንና፣ ኣብ ውሽጥና ዘሎ ዓቕምታት ብምሉእ ፀንቂቕና እንዳተጠቐምና ማለት እዩ ንለውጢ ተጊሂና ብምስራሕ ምስቶም ካልኦት ከባብታትና ዘለዉ ጎረባብትና ከዓ ብተመሳሳሊ ንለውጢ ናይ ግድን ሓንፍሽካ ኣይኮነን ንሕና ክንልወጥ ዘለና ማለት እዩ። ናታቶም ምርግጋዕ ናትና እውን ኢንዳይሬክትሊ ክኸውን ይኽእል፣ ዳይሬክትሊ ምርግጋዕ ኢልና ኢና ክንሓስብ ዝግባኣና እምበር ክንፈርሖን ወይ ክልቲኦም ዝኾነ ርክብ ጀሚሮም ኣለዉ ብዝብል ማለት እዩ ሽዑ ናብ ሓደጋ ንኣትወሉ ፀገም ክመፅእ ኣለዎ ኢለ ኣነ ኣይግምትን ማለት እዩ። ኣፍተር ኦል እቲ ሽግር እንድሕር ደኣ በዓልትና እንተዘይፈጢርናዮ ወይ ከዓ ባይላተራል ናብ ዝኾነ ወይ ከዓ ኣይ ባይላተራል ጥራሕ ዘይኮነስ መንታኣዊ ናብ ዝኾነ መንገዲ፣ ባይናሪ ናብ ዝኾነ መንገዲ ኦፕሽን እንተዘይወሲድናዮ ማለት እዩ። እስኪ ንስማዕ ኣብዚ ጉዳይ እዚ። ኮንካስ ጓል ኣላ ክትኾን ከይትሓስቦ በርገለ ሓመዱ ማለት። ድሕሪ ሕጂ ቻው በርገለ ሓመዱ ኣይፈትወኩም። ኦኬ፣ ኣነ ህግደፍ ዝፈትዎም ንምንታይ እዩ? ህግደፍ ተፃሊኡኒ ነይሩ፣ ኣብ ህይወተይ ጀኖሳይድ ፈፂሙ ኣሕዋተይ ስኢኑኒ እወ። ሕዚ ተተዓሪቕና እኳስ ፀላኢ ከም ዝነበረ ፈሊጠ እየ ዝዕረቆ ዘለኹ። እስኻ ግን ኣብ ሓደ ግዜ ሰላም ትብሉ፣ ካልኣይ ደኣ ኣብዩ ትኸዱ። ኣነ ኣይፈትወኩም እዩ፣ በርገለ ሓመዱ ኣይፈትወኩም እዩ። ድሕሪ ሕጂ ወላዲተይ ይብለኩም ኣለኹ። መጀመርያ ንሓውኻ ኩን። እቲ ስቃየኛ መን ኣብ ዓዲ ዘይተስማዕምዖ፣ ሰላም ስኢኑ፣ ፍሪደም ስኢኑ ስደት ዝወፀ ሓውካ ተመሊስካ ንግብፂ ክትሽንድዮ ከለኻ ክንደይ መስዋእቲ ከፊሉ። 24 ሰዓት ምሳና ዝበክዩ ዝነበሩ፣ ንተፈናቀለ ትግራዋይ ገንዘቦም እንዳውፅኡ እንዳሓገዙ፣ ስቲል ናው፣ ስቲል ናው ንሳቶም ገንዘብ እንዳውፅኡ ኣብ ትፀውእዎም ዝኾነ ፕሮግራም ተገይሩ ንኡ ክትብልዮም ጋሕ ኢሎም ከይዶም ንህዝቢ ትግራይ ዝረድኡ ብርጌድ ንሓመዱ ይበሃሉ። ኦኬ፣ ባዕልኪ ወኪልኪ ተዛረቢ። ብምልሓስኪ ፀላኢ ኣይትምፅእልና፣ ኣይንደሊን ኢና። ብርጌድ ንሓመዱ ተጋሩ እዮም። በቃ ኣርባዕተ ነጥቢ። ንሳቶም ተጋሩ ኢና ኢሎም ምሳና እኩል ጠጠው ኢሎም ንሰላም እስካብ ዘመሩ ኣሕዋትና እዮም። ንስኺ መፂኺ ሎማዓንቲ ኣይፈትዎምን ንሓደ ኢድሪስ ኢልኪስ፣ እድሪስ ኣበይ ትፈልጥዮ? ንሕና እኮ ኢና ንፈልጦ። 6 ዓመት ኣብ ሚድያ እኮ ንሕና ኢና ንፈልጦ። እቲ ቀንዲ ሓራይ ኣይ ሓደ ግዜ እንታይ እዩ ንእሽትለይ ስምዒት ምስ ዘለዎ ሰብ ፅቡቅ ኣይኮነን። ካልኣይ ብኣንጻር ኢድሪስ ርኢና ወይ ከዓ ብኣንጻር ብርጌድ ንሓመዱ ርኢና ወይ ከዓ ብኣንጻር ህግደፍ ርኢና ኣይኮንና ንዛረብ ዘለና። ብኣንጻር ናትና ዝነበረና ኣባና ዝነበሮም ፅልዋን ኣባና ዘለዎም ውዕለታን ኢና ርኢና ንብርጌድ ንሓመዱን ንደለይቲ ፍትሕን የቐኒልና ዝብል ሓሳብ ንገልጽ ማለት እዩ። ኣነ ሕጂ ኩሉ ግዜ ስክፍታ ኣለኒ። ምናልባት ውዕለት ኣይወዓልኩም ክኸውን ይኽእል፣ ኣይመለስኩም ክኸውን ይኽእል። ከም ሓደ ዜጋ፣ ከም ሓደ ውልቀ ሰብ ክገብሮ ዝግባኣኒ ነገር ግን እንታይ እዩ? እቲ ዝገበርዎ ፅቡቕ ነገር ኣድህቦ ሂበ፣ ኣቓልቦ ሂበ፣ ኣፍልጦ ሂበ፣ ሪኮግናይዝ ገይረ ክመፁ ከለዉ ብፅቡቕ ተቐቢለ ዓዲ ምዝዋር። ናተይ ገዛ ሰቐላ ገለ እንድሕር ደኣ ዘየምሕር ኮይኑ ናብ ዘምሕሩ ቦታታት ወሲደ የሪኦም። ደቆም ሒዞም ተመፂኦም እውን እንኳዕ ደሓን መፃኹም ኢለ የተኣናግዶም። በዚ ገይሮም ይዞሩ፣ ይንቀሳቐሱ። ዓዶም እዩ፣ ዓዶማቶም ኣይኮነን ማለት እዩ። ዘፅንሕዎ እዩ ተቓሊሶም ዘለዉ ብገንዘብ፣ ብቁጠባ፣ ብሓሳብ፣ ብሓገዝ እዚ ገይሮም ኣለዉ ማለት እዩ። ዓዲ ወለዶም፣ ዓዲ ኣኮታቶም፣ ዓዲ ኣሕዋቶም እዩ። ንውሕ ተይሉ ዓዲ ኣባሓጎታቶም ይኸውን ኣሎ ማለት እዩ እቲ ታሪኽ። ስለዚ እዚ ፅላእ ታሪኽ የብልናን፣ ኣይገበሩን ንሳቶም፣ ንሕና ብጣዕሚ ኢና ነንእዶ ማለት እዩ። ብሓፂሩ ኣይንተዓረቕን ኢልካ ምስ ዝኾነ ዓዲ ኣብኡ እንዳተማወትና ክንነብር ኢና ዝበሃል እውን ስለ ዘየለ ዕርቂ ተፈፂሙ እዩ። ዕርቂ ተተፈፂሙ ድማ ዕርቂ ተፈፂሙ ዘሎ ከምኡ ኢልካ ኢኻ ትቕበሎ። እቲ ዕርቂ እውን ፅቡቕ እሰይ ረጎደ እምበር ዘቕጥን ነገር የብሉን። ብካሊእ ኣባህላሲ ብርጌድ ንሓመዱ ኣይፈልጠኩም እየ፣ ይፈልጠኩም እየ ወዘተ ገለ ዝበሃሉ ጉዳያት ኣለዉ። እሰይ ኣይትፍለጥ እዮም፣ ፍለጥ እዮም። ንስኺ ከም ውልቀኺ ክትዛረቢ ትኽእሊ ኢኺ፣ ኣፍልጦ ይህብን እየ ክትብሊ ትኽእሊ ኢኺ። ነቲ ዝገበርዎ ነገር ግን ኣይገበርኩሞን ኢልካ ናይ ምዝራብ ናይ ምፅላም እዚ ክድዓት እዩ ዝበሃል ብሓፂሩ። ብምስላ ወለድና እውን ካብ ባህልና ወፃኢ እዩ። ንዝገበረልካ ወይ ግበረሉ ወይ ንገረሉ እዩ። ተዘይነገርካሉ ግበረሉ፣ ተዘይገበርካሉ እውን ንገረሉ። እዚ ከም ሓደ ውዕለታ ተቆፂሩ እዩ ብወለድና እውን ተቐሚጡ ዘሎ ማለት እዩ። ሕጂ ኤገንስት እቲ ናይ ወለድና ዘረባ እውን ተንኸይድ፣ ቆልዓ ስያ ይጎይ እምበር ኣይቅድምን ስለ ዝኾነ፣ ስለ ዘይንቕድም ወይ ከዓ ስለ ዘይንወፆ እቲ ጉዳይ እንዳሓሰብኩሉ እንዳተጠንቀቕናሉ እንተዝኸውን እዩ ፅቡቕ ጓል ኣሉላ ሓፍተይ ዝብል ግምት እዩ ዘለኒ። እንድሕር ደኣ ስሕተት ኣለኒ ኮይኑ ክትእርምኒ ትኽእል ኢኻ፣ ኣርሙ ንኻልኦትኩም። ሎዛ ዝበልክዮ ከዓ ኣገናዕ ኢለ ኣለኹ። እዞም ሰባት እዚኣቶም ሕጂ በፂሕኻ ዝግደፉ፣ ፅባሕ በፂሕኻ ዘይግደፉ ገለ ኣይኮኑን። ናይ ቁርፂ እዋን ኣሕዋት ምሳና ዝነበሩ ኣሕዋት ጥራሕ ዘይኮኑሲ ናትናስ ፍርቂ ንፃል እዮም። ማለት ሓደ ሓው ኣለና ኣብ ዓለም እንተኮይኑ እውን ንሱ እዚ ህዝቢ እዚ እዩ ኢሉ ዝተዛረበ ሰብስ ኣብዚ ሕጂ በፂሐ ኣነ ዝኾነ ነገር ብስሩ እንተዝፍጠር እውን ማለት እዩ፣ ዓብዪ ነገር እንተዝፍጠር እውን ብዙሕ ቼንጅ እንተዝህሉ እውን ከም ናተይ ሓሳበይ ንክቕይር እንድሕር ደኣ ኣገዳዲ ኩነታት ኮይኑ ፅዕንቶ ተዘይተፈጢሩኒ ማለት እዩ፣ ብፊዚካሊ ብገለ ስቕ ኢለ ተተዛሪበ እውን ሓስየ ኣነ ኣይኮንኩን ሓራይ ዶ? ከምኡ ኢለ ተተዛሪበ ምናልባት ተገዲደ እየ ኢልኩም ስምዑ ኢኹም፣ ወይ ከዓ ዝኾነ ነገር ምፍርራሕ ገለ በፂሕኒ እምበር ኣነ ኣይኮንኩን እየ። በቃ እዚኣ ነጊረኩም ኣለኹ ሕጂ ማለት እዩ። ብርጌድ ንሓመዱ ወይ ከዓ ደለይቲ ፍትሒ ከምዚ ዝብል ዘረባ እውን ኣነ ብውልቀይ ብጣዕሚ እዩ ዘፅልአኒ ማለት እዩ። ወረቐትና ተፀይቁ ዘሎ ብኣኩም ወዲ ከማኩም ካብ ሓለፍትኹም ካብ ኣባላትኩም እዩ ሓደ። ዳሕራይ ነገርካ እዋ ወረቐት ድዩ ተፀይቑካ? ወረቐት ተፀይቕኒ እንታይ ዳ? ብድሌትካ ይኩንካ ክትምለስ ዘለኻ ንዓዲ ማነ ሸርዒ ኣለኹ። ብድሌተይ ደኣ ዓዲ እኳ ሰብ ድሌቱ በፂሑ ይመፅእ፣ ዓዲ ዝፀልእ ኣሎ ድዩ? ንምንታይ ኢና ምሳኹም ንቃለስ ዘለና? ንሕና እኳ ሲ ፅምዶ ኢና ተቐቢልና፣ እዚ ቆልዓ እዚ ሕድገት ለይትገብርሉ። ካብ ጥዑይ ዓዲ ሲ ንግብፂ፣ ካብ ግብፂ ሰብ ከመይ ገይረ ክወፅእ እናበለ ሲ፣ ልምንታይ ንዚ ቆልዓ እዚ ሲ ናይ ቀደም ተፃረፎ ሪከርድ ጌርኩም ከሲስኩም ሲ ትጉሕፍዎ ትጥርዝዎ ሲ ልምንታይ? እሞ ጫቕላ ሓራስ ቆልዓ ሒዙ ብሒልናኡ ደኣ እምበር ተዛሪበ። ንሕና እኳ ጀኖሳይድ ተፈፂምናስ ኩሉ ገዲፍና ፅምዶ ተቐቢልና ሲ እስኻትም ልሓውኩም ልምንታይ ሃማ ትገብሩ? ንስኻትም ግን እንድሪስ ዓደ እየ ኣትየ ገለ ናምንታይ ዓዲ ኣትዩ ላው ጠሪስኩም በንኹም ባዕልኹም። እቲ ህዝበይ ደማይ ከስተውዕል ስለ ዝደለኹ እየ ኣነ። ናይ ባዕልኻ ሓው ሃምዚ ዓይነት ጭካኔ እናፈረድኻ ሲ ንጓል ኣልላም ንኻልኢት ትግራዊት ሓፍቲ ክትኾነ ይትኽእል እየ ኢለ ኣነ። እምበር እቲ ናብ ህዝቢ ትግራይ ድምፂ ዝኾንካዮ እቲ ፅቡቕ ዝገበርካዮ ኣነ ኣይክሕዶን። ፍቕሪ እንድሕር ትደልዩ ኮንኩም በርገለ ሓመድ እኮ ትጋገዩ ኢኹም ዘለኹም እኮ ሕጂ። ኣብ ህዝቢ ትግራይ ካብ ምድሪ ክጠፍእ እኒኦዎ ኢሉ ልመፀ መንግስቲ ኢትዮጵያ እኮ ኢኹም ምስኡ ኮንኹም ፍቕሪ ትብሉ ዘለኹም። ናበይ እዩ መንገድኹም በቃ? ኣየናይ እቲ ፍቕሪ? ኣነ ኣይፈልጦን፣ ኣይርደእንን ናትኩም ፍቕሪ። ፅቡቕ እዩ። ኣይርደእንን እዩ ንገሩኒ እውን እኮ ፅቡቕ እዩ። ኣይርደእንን ንገሩኒ እውን ፅቡቕ እዩ። ጆኖሳይድ ዝፈፀመለይ ኣካል ሲ ይቅርታ ኢለ ተዓሪቀዮ ኢልኪ ተዛሪብኪ። እዚ እንታይ ይበሃል? ፍቕሪ ይበሃል። ማለተይ ፍቕሪ ማለት ሲ ዋላ ተጌርካ ተለኻ ዋላ ሕማቕ ኣብ ልዕሌኻ ተገይሩ እንተሎስ ነቲ ሕማቕ ዝተገብረካ ነገርስ ሕድገት ጌርካስ ትትዕረቕ ከለኻስ ይቅርታ ይበሃል ማለት እዩ። ብሓፂሩ ንስኺ ምስቲ ሕማቕ ዝገበረ ክትዕረቕ ከም ዘለኪ ፍቕሪ ተረዲእክስ ምስቲ ፅቡቕ ዝገበረልኪ ግን ምስ ካሊእ ሰብ ሕማቕ ዝገበረልኪ ከይዱ ስለ ዝተዓረቐ ብካሊእ ኣበሃህላ ብተዘዋዋሪ ኢንዳይሬክትሊ ምስቲ ጆኖሳይድ ፈፂሙ ለትብልዮ ማእኸላይ መንግስቲ ስለ ዝተዓረቑ ምስቲ ዝፈፀመ ተዓሪቕና ቀጥታ ምስኡ ግን ከይድኩም ስለ ዝዓረቕኩም ንዓኻትኩም ግን ዋላ ፅቡቕ ግበሩ እቲ ፍቕሪ ኣባኻትኩም በፂሑ ይርድኣንን። እዚ እውን ፅቡቕ ኣካይዳን ፅቡቕ ሎጂክን ኢሉ እየ ዝግምት ማለት እዩ። ማለት ኣነ እንታይ ዝብሎ ነገር የብለይን እንዳፈለጥክ ተዘይኮይንክ እምበር ኣይፈልጥ እንተኮይኑ ኣብ ኩሉ ኢኺ ዘይትፈልጢ ነርኪ። ይፈልጥ እየ ተኮይኑ ከዓ መሪፅኪ ኣይኮንክን ትፈልጢ። ዕርቂ ማለት ብካሊእ ኣበሃህላ ወይ ከዓ ፍቕሪ ማለት እዚ ንሰላም ምስባኽ ምትሕልላይ ማለት እዩ። ካሊእ ነገር ዋላ ዝተፈለየ ነገር ኣለዎ ኢለ ኣይግምትን። ኣነ ንዓኺ ንስኺ ንዓይ ክትሓልይለይ ተጀሚርኪ ኢኺ። ከምቲ ዝበልክዮ ግን ውልቀ ሰብ ዋላ ይኹን ኢድሪስ ጀበና እንድሕር ደኣ ሕጊ ጥፍኣት ሰሪሑ ኣነ ብዝኸሰስኮ ኣይኮነን፣ ሕጊ ብዝኸሰሶ እዩ ሕማቕ ነገር ዝወድቕ ዘሎ። ሰባት ካልኦት ከምኡ ነገር ክገብሩ የብሎምን። ግዜ ተጸብዮም፣ እዋን ተጸብዮም ሕማቕ ክገብሩ ከም ዘይብሎምን ሰብ ክወድቕ ከሎ እውን ደስ ክብሎም ኣይግባእን እዩ ዝብል መልእኽቲ እዩ ዘለዎ ብሓጺሩ። ኢድሪስ ንባዕሉ ኣብ በዓል ኣዱ ብሌና በዓል ካልኦተን ዝወሰዶ ስጉምቲ እንድሕር ደኣ ናብዚ የብፅሖ ተልዩን እቲ ክሲ በዚአን ዝተበገሰ ተኮይኑን ንሱ እውን ኣብ ውልቀ ሰባት እዩ ፈፂምዎ፣ ንሶም እውን ኣብ ውልቀ ሰብ እዮም ፈፂሞምሉ፣ ውልቀ እዩ ዝኸውን ዘሎ። ስለዚ ቀዲምና ዝመፀና ነገር ርኢና፣ ፈጣሪ ናብ ሕማቕ ኣየውድቐና እሞ ቀዲምና ንሕና እውን ርኢና ኣብ ግምት ውሽጢ ብምእታውሲ ከምዚ ዓይነት ሕማቓት ነገራትስ ንክንገብር ፈተነ እንተዘይንገብር ፅቡቕ እዩ። ብውልቀ ሰብ ሕጂ ኣነ ክሳብ ክንዱ ዝኣክልዎ እዚ ሰብ እዚ ተጋገዮ መዓት ጌጋታት ኣለዎ፣ ኣነ ፀቢቐ እየ ዝፈልጥ። ግን ሰብ ተወዲቑ ልክዕ እንታይ እዩ ዝበሃል፣ ኣብ ዝወደቐ ኦምስ ምሳር ይበዝሖ ይብሉ ወለድና። ከምኡ ዋጋ ስለ ዘይብሉ ዝወደቐ ኦም እንድሕር ኮይኑ ሓደ ግዘ ሕጋዊ ስጉምቲ ሕጋዊ እርማት ተወሲድዎ ወይ ከዓ ተመኺሩ ተማዒዱ ናብ ልቡ ንክምለስ ምግባር ፅቡቕ እዩ። ምክንያቱ ናብ በላዒ ወይ ከዓ ናብ ዘይኮነ ህይወት ነዚ ሰብ እዚ ምምላስ ብዙሕ ትርጉም ዘለዎ ኮይኑ ኣይስምዓንን። ንሱ ዋላ ሕማቕ ይግበር እየ ዝብል ዘለኹ፣ ሕማቕ ነገር ከም ዝገበረ ኩላህና ንፈልጥ ኢና። ግን ኣብ ውልቀ ሰባት እንዳወረድና ክሳብ ክንድዚ ፅባሕ ዘይመሃር ዘይእረም ዘይመዓድ ሰብ ዝበሃል የለን። ብዙሓት ሰባት እኮ እቶም ንፈልጦም እቶም ዝፃረፉ ዝነበሩ ሕጂ ተለዊጦም ኣትሊስት ፖዘቲቭ ዝዛረብሉ ግዜ መፅኡ ኣሎ። ክሳብ መዓዝ ይቕፅል ዋላ እኳ ተዘይተፈለጠ ማለት እዩ። ብኡ ይቕፅሎም እየ ከዓ ኣነ ዝብል። ሶ ነቶም ፅቡቕ ዝገብሩልና ምሳና ዝነበሩ ሰባትስ ጥራሕ ተይኮነስ ንዕኦም ተይኮነ ፍቕሪ ምርኣይ ወይ ከዓ ሓልዮት ምርኣይ ነቶም ሕማቕ ዝገበሩ ሓልዮት እንተሪኢኻ ኢኻ ሞር ሓላይ ትበሃል ወይ ከዓ ኣፍቃሪ ትበሃል። ንጻድቃን ደኣ በቲ ስርሖም ዝተላዕለ ትምሕሮም እንዲኻ፣ መሓሪ ትበሃል ሲ ነቶም ሓጥኣን ተምሒርካዮም ኢኻ ዝብል ኣበሃል ኣሎ። ንኣምላኽ እዩ። ሕጂ ትኽክል እዩ። ንጻድቃን ካብ ስርሖም ዝተላዕለ እዩ ክምሕሮም። ንሕና ነቶም ዝፈተውና እንተፈተናዮም እንታይ ዋጋ ኣለዎ ኢሉ እዩ። ወንጌል እውን ከምኡ እዩ። ስለዚ ኣብ ትምህርቲ ሲ ናይ ብሓቂ እቲ ሚሽንናን እቲ ቅንዕናናን እቲ ጀስቲስናን ክነሪኦም ዘለና ነቶም ከምዚኦም ዝኣመሰሉ ዋላ ደሓን ትኽስምዎ ላዕሊ ይበፅሕ ትነግሮም እሞ ካብኡ ዳሕራይ ግን ይቅርታ ከም ዝተባሃሉን ክደግሙ ከም ዘየለዎም ንምምሃር ንሓደ ሰብ ቶታሊ ናይ ምልዋጥ ስራሕ ኢኻ ትሰርሕ ማለት እዩ። ሕጂ ብውልቁ ንሱ ብዘምፆ ኣፉ ብዝተዛረቦ ክንደይ ኣብ ልዕሊ ሰባት ክንደይ ነገር እዩ ፈጢሩ ርግፀኛ እየ ማለት እዩ። ኣብ ህይወቱ ኣብቶም ደቁ ኣብ ካሊእ ሰብ ኣብ ካሊእ ስድራ ማለት እዩ ከምዚ ትብሎ ዘላ ይሕዝን እዩ። ብጠቕላላ ክትሪኦ ከለኻ ጀስት ጋርቤጅ እዩ ብጠቕላላ። እዚ እስኪ ስምዕዎ ኢኹም፣ ስምዕዎ እሞ ደሓና ኣብዚ ዘሎ ርእይቶ እኳ ንስኻትኩም ኢኹም ክትህብዎ ኣነ ኣይኮንኩን። ትግራይ ሕዚ ፕሬዚደንታ መን እዩ ኢልካ ኢኻ ትኣምን? ትግራይ ድሕሪ ውዕሊ ፕሪቶርያ ፕሬዚደንት የብላን። እናተመርሐት ነይራ፣ ጌታቸው ረዳ ነይሩ፣ ታደሰ ወረደ እውን ስዒቡ። እኮ ፕሬዚደንት ኣይኮነን። ፕሬዚደንት ማለት ህዝቢ ዝመረፆ ናይ ህዝቢ ኣመሓዳሪ ማለት እዩ። እወ፣ ፕሬዚደንት ኢሳያስ ኣፈወርቂ ብህዝቢ ኣይተመረፀን፣ ፕሬዚደንት ዓዲ መርሕ እዩ። ኣይ ንኣብነት ሲ ብህዝቢ ዝተመረፀ ኢልካኒ ኢለ ኣነ። ኖ ኖ፣ ብዝኾነ ግን ህዝቢ ዘይመረፆ ፕሬዚደንት ግን ኣብ ዓለም የለን። ከመይ ገይሩ ሓደ ሰብ ሰለስተ ግዜ ይጋገ ኣብ ሰለስተ ዘረባ? ሰለስቲኡ ዘረባ ኢንኮሄረንት ይኸውን። ኢንኮሄረንት ሰለስቲአን መስመራት ርኢኹም እንተን ጌጋ ደሓን ክደግመልኩም ማለት በቃ እዚማ ክደግሞ እዩ ዘለኒ ኣነ። እቲ ዝተጋገዮ ክፈልጦ ስለ ዘለዎ ሰብ ማለት እዩ፣ ክፈልጦ እዩ ዘለዎ። ንዓ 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 ንዓ። መን እዩ ኢልካ ኢኻ ትኣምን? ትግራይ ድሕሪ ውዕሊ ፕሪቶርያ ፕሬዚደንት የብላን። ትግራይ ድሕሪ ውዕሊ ፕሪቶርያ ፕሬዚዳንት ዝበሃል የብላን። እዚ ሓደ ፋንዳሜንታል ፕሪሚስ ማለት እዩ። እሺ። እናተመርሐት ነይራ፣ ጌታቸው ረዳ ነይሩ፣ ታደሰ ወረደ እውን ስዒቡ። እኮ ፕሬዚደንት ኣይኮነን። ፕሬዚደንት ማለት ህዝቢ ዝመረፆ። ፕሬዚደንት ማለት ህዝቢ ዝመረፆ እዩ። ፕሬዚደንት ነይሮም እዮም፣ ፕሬዚደንት ኣይኮኑን። ፕሬዚደንት ማለት እኮ ህዝቢ ዝመረፆ እዩ። ካልኣይ ናይ ህዝቢ ኣመሓዳሪ ማለት እዩ። ህዝቢ ዝመረፆ ናይ ህዝቢ ኣመሓዳሪ ማለት እዩ። ፕሬዚደንት ኢሳያስ ኣፈወርቂ ብህዝቢ ኣይተመረፀን፣ ፕሬዚደንት ዓዲ መርሕ እዩ። ኣይ ንኣብነት ሲ ብህዝቢ ዝተመረፀ ኢልካኒ ኢለ ኣነ። ኖ ኖ፣ ብዝኾነ ግን ህዝቢ ዘይመረፆ ፕሬዚደንት ግን ኣብ ዓለም የለን። ህዝቢ ዘይመረፆ ኣብ ዓለም ፕሬዚደንት የለን። እቶም ፕሬዚዳንት ንሳቶም ስለዚ መሪፅዎም እዩ ነይሩ ማለት እዩ። ብካሊእ ይበሃል ኣብኡ እንታይ ዋት ዋይ ክላ ኢለ እያ ተኸስተ በቃ ክላ ክላ እንታይ እዩ ዝብል ዘሎ? እንታይ እዩ ዝኸውን ዘሎ? እቲ ሕቶ ስኢሉ ኣቕልል ኣቢሉ እዩ ሓቲትዎ። ኣይተፀበዮን ነይረ፣ ኤክስፔክት ኣይገበሮን። ድሓር የፈራርሖ እዩ ኣብቲ ገፁ ንባዕሉ ሪኢኹሞ እንድሕር ደኣ ኮይንኩም እቲ ቦዲ ላንጉጅ ፋሻል ኤክስፕሬሽን። ፕሬዚዳንት ኢሳያስ ዝበሃል ከሎ ሰብ ዘይመረፆ ማለት ህዝቢ ዘይመረፆ ግን ፕሬዚዳንት ዝኾነ do you know him ኢልዎ እቲ ጋዜጠኛ እቲ ቆልዓ ማለት እዩ ሓቲትዎ። ኖ ምስኡ ዝተሓዝ ኣይኮነን፣ ፕሬዚዳንት ማለት ህዝቢ ዝመረፆ ማለት እዩ ኢልዎ። ኣሎ እኮ ንኣብነት ህዝቢ ዘይመረፆ ፕሬዚዳንት ኣሎ፣ ከምኡ ዋላ ህዝቢ ይምረፆ ምሲ እሞ ፕሬዚዳንታት ድዮም ይብሎ ኣሎ ኣይኮኑን። ምክንያቱ ኣብ ዓለም እኮ ህዝቢ ዘይመረፆ ፕሬዚዳንት የለን። እቲ ኮንክሉዥን ንባዕሉ ህዝቢ ዘይመረፆ ፕሬዚዳንት የለን ማለት ብካሊእ ኣበሃህላ ክልተ ነገር እዩ ዘሎ። ፕሬዚዳንት እንድሕር ኮይኑ ህዝቢ እዩ መሪፅዎ ማለት እዩ። ኣብ ኢሳያስ ትኾን እንተሎ ህዝቢ መሪፅዎ እዩ ፕሬዚዳንት ኮይኑ። ኣብቲኦም ትኾን ከለኻ ፕሬዚዳንት ዝኾኑ ተይተመረፁ እዮም። ደሓን ደሓን፣ ፀገም የብሉን፣ ንፈልጦ ኣለና ኢና፣ ፀገም የብሉን። ባይ ዘ ወይ ናይ ግዝያዊ መንግስቲ ትግራይ ኣነ ኣይኮንኩን ዝዛረብ ዘለኹ፣ ውዕሊ ፕሪቶርያ መሰረት ሕገ መንግስቲ ትግራይ መሰረት ገይሩ ክልተ ፕሬዚዳንታት ኣሕሊፉ ነይሩ። ሕጂ ዘሎ ፕሬዚዳንት ኣይኮነን ይብሉ ኣለዉ። ክሳብ ሕጂ ግን ኦፊሻሊ ብግልፂ ዝተቐመጠ ካሊእ ፕሬዚዳንት የለን። ሕጂ ኣብቲ ሕጂ ሰዓት ዘሎ ቤት ምኽሪ ኢሎም ባዕላ ውድብ ዝሸመቶ፣ ከም ብሓድሽ ዝሸመቶ ዘይኮነስ መሊሳ ዘምፃቶ ከዓ ፕሬዚዳንት ናይዚ ግዝያዊ መንግስቲ ኣይኮነን፣ ናይቲ ዝነበረ ቤት ምኽሪ ፕሬዚዳንቱ ዶክተር ደብረፅዮን እዮም። ናይቲ ሕጂ ዘሎ፣ ናይቲ ዝነበረ ኢንትሪም ኣድሚኒስትሬሽን ክሳብቲ ብቐዳማይ ዝተቋረፀ ወይ ከዓ ኣሎ ድዩ የለን ኣይፍለጥን፣ ናቱ ከዓ ፕሬዚዳንት ጀነራል ታደሰ ወረደ እዩ ማለት እዩ። ኣብ ትግራይ ክልተ ፕሬዚዳንታት ኣለዉ። ከም ንሓበሬታ ክኸውን ኢለ ግን ሓደ ሓደ ግዘ እቶም ሓሶታት እውን ከም ዘየኺዱ እናፈለጥካ ንከምዚ ዓይነት ሕቶ ክትሓቶ የብልካን። ጋዜጠኛ እውን ኣብ መዋጥር ኣይተእትዎ። እዚ ሰብ እዚ መዋጥር ወይ እንታይ ክኸውን እኒሆ፣ ብስልጣን ብሓይሊ ስልጣን ዝጨበጠ እቲ ናይ ፕሬዚደንት ቦታ ዝሓዘ ሰብ እንተኮይኑ። ፕሬዚደንት ኢሳያስ ብህዝቢ ኣይተመረፀን፣ ግን ናይ ሃገረ ኤርትራ ን35 ዓመታት ፕሬዚደንት ኮይኑ ዝመርሐ እዩ። እሞ ኣነ ከዓ ሕዚ ናብ ኢሳያስ፣ ናብ ኬንያ፣ ናብ ሱዳን ክወስደካ ኣይደልን ይብለካ ኣለኹ። ኣብ ዓለም የለን ስለ ዝበልኩ። ወይ in the context of ትግራይ ኢልካ ደሞ ተዛረብ። ሓፂር ነገር እኮ እዩ ማለት ኣብቲ ትግራይ ዘሎ ጥራሕ ብዘሎ እንተተዛሪብና እቲ ሕጊ እዚ ኣብ ናትና እዩ ዝሰርሕ። ፕሬዚዳንት ማለት ብህዝቢ ዝተመረፀ ማለት እዩ። ካብኡ ወፃእ ዝኾኑ ፕሬዚዳንትታት ኣይኮኑን እዮም ኢልካ፣ እዚ ማለት ኣብ ትግራይ ንበይኑ ጥራሕ ዝሰርሕ እዩ ወይ ከዓ ፕሬዚዳንት ማለት ብህዝቢ ዝተመረፀ ማለት እዩ እንተኮይኑ ግን ኢልካ ተተዛሪብካ ሓቲቱካ መልስ። ናበይ ወጠቕጠቕ ደኣ ሓታት? የለን የለን፣ በቃ ፕሬዚደንት ዝበሃል የለን። ፕሬዚደንት ማለት ልክዕ ከም ናይ ዶናልድ ትራምፕ ብህዝቢ ዝተመረፀ። ክልተ ዳሕራይ ፅቡቕ፣ ገራሚ ዝኾነ ክትዕ እዩ ግን ደስ በሃሊ እዩ። ዝተመለሰ መንግስትና ዘይቕበል ብደው ዝሞተ እዩ። 7 ሚልዮን ህዝቢ ዝመረፆ መንግስቲ ናብ ቦትኡ ክምለስ ተሎ እዚ ታሪኻዊ ዓወት እውን። ንምንታይ እንተኢልና እንተይተሓለለ ህዝብና 2.7 ሚልዮን መሪፁ እዩ። ተራ መረፃ እውን ኣይነበረን። ስለዚ ከምዚ ዝበለ ነገር ምእንተ ሰላም ተባሂሉ ተወንዚፉ ዝነበረ ነገር ነዚ ዘይቕበል እንተኾይኑ መሰል ዓርሰ ወሳኒ ህዝቢ ዘይቕበል፣ ናይ ህዝቢ ልዕልነት ዘይቕበል፣ ህዝብታት ባዕሎም ንክመሓደሩ ብተወከልቶም ንክመሓደሩ ዘይቕበል ብደው ዝሞተ እንተዘይኮይኑ። ኣፍሪስና ኣለና እኮ ኣይበሃልን። ኣብ ፖለቲካ ዓብዪ ክስረት እዩ። ንሓደ ነገር እስኻ ዝፈረምካሉ ዋላ እውን ከይሰርሐ ተተረፈ ኣፍሪስናዮ ኣለና ኣይትብልን ኢኻ። እንዲያውም ክትከስስ እዩ ዘለካ። መንግስቲ ኢትዮጵያ ንፕሪቶርያ ከም ዘይሰርሕ ገይርዎ፣ ዋላ እውን ተተፈራረምና ኣብ መዓላ ንኸይውዕል ገይርዎ። ምኽንያቱ እቲ መንግስቲ ኢትዮጵያ ዝገብሮ ዘሎ ብኣብይ ዝምራሕ ምዕራብ ትግራይ ንኸይምለስ እዩ። ድኽምቲ ትግራይ ድማ ከምዚ ኢላ ክትጓዓዝ ኣይትብላዕ ኣይትስተን ክትከውን እዩ። ስለዚ ንዕኡ ኢኻ ትኸስስ እምበር ኣፍሪስናዮ ኣለና ኣይትብልን። ኣፍሪስናዮ እንተልካ እሞ ንስኻ እውን ክትክሰስ ኢኻ ኣብ ቅድሚ ዓለም። TPLF። ሕጂ ናይ ዝፈልጥ ሰብ ዘረባ እየ ምፅየ ማእኸል ማለት እዩ። እቲ ዘረባ ስቕ ኢለ ቀኒየሉ እኮ እየ። ከምዚስ ኣይበሃልን እዩ ክትብሉስ ኣይብልኩምን። ንሕጋውነት ንኣፍኩም እውን እኮ ኣትሊስት ትኽክል ኣይኮነን ማለት ዓለም እንታይ እዩ ዝርኢ? ሓቂ ኣይርእን። ሓቂ እያ ትርኢ ዘላ ዓለም። እቲ ብሓቂ በቃ እቲ ሓቂ ሓቂ ዝበሃል እቲ ሓንቲ ሓቂ ዳ ሓንቲ እንድያ። ግን ንዑ እያ ትርኢ ዘላ ኣይኮነትን። ዋላ ናይ ሓሶት ይኹን መረዳእታታትን ሓቂ ዝመስሉ ብሽም ሓቂ ዝተጎልበቡ ዝተሸፈኑ ገበናትን እኮ ከም ሓቂ ኣምሲላ እኮ እያ ሪኣ ፍርዲ ትህብ ዘላ ዓለም፣ ሓቂ ዶ? እዚ እዩ። ስለዚ ኣብ ቅድሚ ሕጊ እቲ ሓቂ ጥራሕ፣ ሓቂ ሓቂ ዝበሃል ነገር ኣሎ፣ ሓቂ ዶ? ፋንዳሜንታል ትሩዝ ዝበሃል ንሱ ብምግባርካ ጥራሕ ዘይኮነስ ኣብ ቅድሚ ሕጊ ሓቂ ዝኾነ ብዓይኒ ሕጊ ሓቂ ዝኾነ ስራሕ ብምስራሕካ ኢኻ ካብ ናይ ሕጋዊ ቀይድታት ወፃእ ትውዕል እምበር እቲ በቃ ኣብዚ ዓለም እዚ ዘሎ ሓቂ ብምዝራብካ ኣይኮነን። እዚ ተዝኸውን ነይሩ ክሳብ ሕጂ ሓሶት ኣይምተፈጠረትን። ብዙሓት ሰባት እውን ከምዚ ዘይፍትሓውነት ኣይመተኣናገዱን። ንሕና እውን እዚ ናይ ዴድሊየስት ዝበሃል ኩናት ተኸፊቱ ኣብ ልዕሌና ክሳብ ሕጂ በዚ ውግእን በቲ 600,000 ልዕሊኡን ዝኸውን ህዝቢ ዘፅነተልናን ኣብ ልዕሌና ከዓ ዘይርሳዕ በሰላ ዝገደፈን ናይ ውግእ ጀኖሳይድ ማለት ወይ ከዓ ናይ ኩናት በሰላ ኣይምተሓመስናን። ሓቂ እንተዝህሉ ማለት እዩ ኣብ ዓለም። ግን ዓለም ሓቂ ከምኡ ኣይኮነትን ትሰርሕ ዘላ። ዓለም እቲ ብዓይኒ ሕጊ ሓቂ ዝኾነ ነገር ብምሓዝ ብሪኮርድ ብገለመለ ብምዝገባ ብስታቲስቲክስ ብወዘተ ብዝበሃል ነገር እያ እቲ ሓቅነታ ጠቢራ ሒዛቶ ዘላ። ነዚ ጉዳይ እዚ ድማ ከከመመፃፅኡ ኢኻ ትኸዶ። ከከመመፃፅኡን ከምቲ ሕጂ ዘሎ ከረንት ናይ ዓለም ዘሎ ናይ ሕጋውነት ስታተስ ኢኻ ትኸዶ እምበር ናይ ባዕልኻ ሓድሽ መንገዲ ፈጢርካ ኣብዚ ሓሸውየ እንተትብል ኣብ ውቅያኖስ ዝተደርበየ ጨው ኮይንካ ኢኻ ትተርፍ። ዋጋ ዘይብሉ ነገር እዩ ማለት እዩ። ወይ ከዓ ካሊእ መጠዓምቲ ውቅያኖስ እኳ ጨው ኣለዎ ብተፈጥሮኡ ሒዙ ፀኒሑ ኢንሄረንትሊ ጨው ጨው ይጥዕሞ። እኮ ኣብ 51 ዓመታ 51 ዓመት ተቃሊሳስ ጥዑይ ኣክቲቪስት እውን ክተፍሪ ዘይከኣለት እኮ እያ። ንሕና እኮ TPLF ዘለዋ ጉድለት መሊእና ህዝብና ነሳግር ኢልና ኢና ንቃለስ ዘለና እምበር 51 ዓመት ተቃለሰት ውድብ ጥዑይ ሚድያ ኣይኮነን። ኣይዲዮሎጂክሊ ተረዲእዎም ዝመርሑ፣ ኣይዲዮሎጂክሊ እቲ ኣይዲዮሎጂ ናይታ ውድብ ተረዲእዎም ዝመርሑ ናይ ሚድያ ሰባት ኣይኮነን። ጥዑይ ኣክቲቪስት እውን ክተፍሪ ዘይከኣለት ውድብ እያ። ተወልደ ዕምበበ ኣይተንክፉልና እናበልኩም ዓበድበድ ትብሉ ዘለኹም፣ በሽምቡር ንኣይ እውን ክትፃረፉ ትምክሩ ዘለኹም፣ ከምዚ ኣነ ደንቆሮ ወይ ድማ ትግርኛ ዘይሰምዕ ዘይፈልጥ መሲልኩም ድዩ? ኣይ፣ ግደፉ። ግደፉ። ዋ፣ ተወልደ ዕምቢ ትፈልጣ እኮ ኢኻ እዚኣ። ግደፍ። ዋ፣ ተወልደ ዕምቢ ኣሜሪካ ክመጽእ እንከሎ፣ ሽዑ እየ ተዛሪበ። ኣሜሪካ መጺኡ ምስጢር ናይ ትግራይ ንኣሜሪካ CIA ኣሕሊፉ ከም ዝሃበና። እሺ፣ ከይዶ እዚ ማለት እዩ እንታይ እዩ እዚ እኒሀ መስተታት ዝኒሀ ጎርደን ገለ ይብልዎ ኣሎ። ናይ ዳብል ኣፕል፣ ጎይታ ዳብል ኣፕል ማለት እዩ። ኣላ ሰሎሞን ኣብ ኣሜሪካ ዝነብር ኮይኑ ወለዘተ ዝብል ናቕፋ ፕሬስ ማለት እዩ። ኢን ዊዝ TN ኮሜንታሪስ ማለት እዩ። ካብዚኣቶም ፖስት ካብ ዝገብርዎ ዘለዉ ትሪእዎ ኣለኹም ኣሎ። ኣብቲ ፖስት ርኢኹሞ እንድሕር ደኣ ኮይንኩም፣ ዋና፣ ጎይታ መስተ፣ ጎይታ ገለ ብዝብል እዮም ሒዞሞ ዘለዉ ማለት እዩ። ይስተበጃኻ ያ ኣኺ። ከምዚ ንዓኻትኩም ሕጂ ካብ ንነግር ካብ ናቕፋ ፕሬስ ካብቲ ናትካ ፖስት ናቱ መስተ ይሓይሽ ዋላ ሓንቲ ዋላ ሰኺሩ። Even the drunkard can be worthy than your post ever ማለት እዩ in life. Nothing በቃ በትራሽስ ኣኪብካ ተኣከብካዮም እዚኦም ኩሎም ትራሽ ወዲ ትራሽ ፖስት ዝገብሩ ሰባት ሒዝካ ዋጋ ዘይብሉ እዩ እቲ ኩነታት ዝረኣየኒ ኣሎ። እስከ ንልምምድ ድየን መፅኤን እተን ነፈርትስ ወይስ ካሊእ ዝተሓሰበ ነገር ስለ ዝነበረ እዩ? ኣብዚ ተተብርሀለይ ንምንታይ ኢኻ ከምኡ ኢልካ ዝብል። ትሕት ደይምበለን ልዕል ደይምበለን ዝብል ኣነ ክንውዕል ነርና ኢና ኣይበልኩን። ኣብ ዝበልክዎ ኣይትረኽብን። ትሕት ደይምበላ እውን ኣይበልኩን፣ ልዕል እውን ደይምበላ፣ ማኖ፣ ክንውዕል ነርና ኢና ኣይበልኩን። ትሕት ተዝብሉ ሰው ከለዉ ሸሃሰት እዮም ምኸዱ እየ ዝበልኩ ኣነ። እቶም ፓይለታት ሓደ መቐለ ብዙሕ ዓመት እዮም ገይሮም ናፊቕዎም ይኸውን እዩ። ርሒቖም ብምንታይ እሞ ክነቕብሎም እየ ዝበልኩ ኣነ። ሓራይ ማለት እዩ። እስኪ ቀጸልና ናብቲ ቀጺሉ ዘሎ ፖስት። ኣብቲ ቀጺሉ ዘሎ ፖስት እንታይ እዩ? ዶናልድ ጄ ትራምፕ ባይ ባይ ፋስት ቦትስ ዝብል ማለት እዩ። ብሓጺሩ፣ ፋስት ቦትስ ገለ ዝበሃል ኣለዋ፣ ገለ እንታይ እየን? ናይ ኢራን እየን እዚአን ትሪእወን ዘለኹም ማለት እዩ። ብኤኣይ ዝተሰርሐ እዩ፣ ሰሪሕና ኣለና፣ ሌዘር ቴክኖሎጂ እዩ ዝብል ማለት እዩ። ኣብቲ ናቱ ሶሻል ትሩዝ እዩ ፖስት ገይርዎ ዝኒሄ፣ ናይ ባዕሉ ናይ ጄ ዶናልድ ትራምፕ ማለት እዩ። ናቱ ማሕበራዊ ገጽ እዩ። ሌዘርስ ብዝብል ከ ኣብዚ ትሪእዎ ኣለኹም። ኣብዚ ናይ መጀመርያ ዝኒሄ ጽሑፍ ቢንግ ቢንግ ጎን ኢልዎም ኣሎ ማለት እዩ። ሕጂ መጫወቲ በቃ ከምዚ እንታይ እዩ ዝበሃል፣ ንሕና እዚ ዓለም ኩሉ ስራሕትና ናብራና ገለ ወዘተ ጨወታ እዩ ንዕኡ ነዚ ሰብኣይ እዚ፣ ከመይ ዝኣመሰለ እንታይ እዩ ዝበሃል፣ ቶይ ኣምፂኦም ኣብዚ መጀመርያ ኣሜሪካውያን ኣብ ኣጋ እርጋን ዝርጋን ዝበሃል ወዲ ገለ መለ ዓመት 3 ዓመት ከ ኣለዎ ኢሎም። ሕጂ በቃ ሓረርና ወተሰከፍና። ሚድ ተርም ኢሌክሽን ኣለዎ ማእኸል 2020 ገለን። እቲ ናቱ ዘሎ ናይቶም ሪፓብሊካን ናይቶም ዲሞክራትን ይቕፅል ዶ ይኾን ይኸድ ዶ ይኾን ገለ ወዘተ ዝበሃል እዩ እምበር ነቶም ኣይስ እውን ናይስ ኢሉ ክሾሞም እየ፣ ከም ብሓድሽ ሽሞም ክቕይረሎም እየ ዝብል ዘሎ ዋና ድሁል ዝኾነ ኣካይዳን ድሁል ዝኾነ መንገድን ሒዙ ዝመፀ ፕሬዚዳንት እዩ። መርሄ የብሉ ማለት ፕሪንሲፕል የብሉ። ፕሪንሲፕል ደይኮነ ንዓዱ ኦፍኮርስ ክኸውን ይኽእል እዩ፣ ግን ዓድኻ እውን እንተኾነ ሎንግ ላስቲንግ ብዝኾነ ናይ ዲፕሎማቲክ ሪሌሽንሽፕ ዝፀንሐ፣ ሕጂ ግን ኣብዚ ዓለም እዚ ገባር ሓዳጋ ኣነ እየ ኢልካ ነቲ ጉዳያት ናይ ምብትታኽን ምብጥጣስን ከይድታት ገለ ይረአ ኣሎ ማለት እዩ። ሶ ንሓንሳብን ንሓዋሩን ወይ ነቲ ዓዲ ናብ ዘይትወፆ ነገር ኣእትይዋ ክኸይድ ናብ ዘይትምለሶ፣ ወይ ከዓ እቲ ሱፐር ፓወር ኣለዋ ተባሂላ ትፍለጥ ኣሜሪካ ሲ ኣብ በዓል ቻይናን ገለ ወዘተ ዝበሃላ ነገራት ማለት እዩ ክሰግር ይኸውን። ሎማዓንቲ ባይዘወይ ኣብቲ ሓደ ብዓለም ደረጃ ተኣሳሲሩ ዘሎ ጉዳይ ማለት እዩ ኢስካሌት ዝገብር ዘሎ ከም ብሓድሽ ናይ ክልቲኦም ዓድታት ናይ ቴህራንን ናይ ኢራንን ናይ ኣሜሪካን ወጥሪ ከም ብሓድሽ እዩ መፂኡ ዘሎ ማለት እዩ። ንሺጂፒንግ መራሒ ቻይና ክረኽቦ ምዃኑ ኣብቲ ኣለዎም ናይ ባዕላቶም ማለት እዩ መራኸቢ ቦታ ክረኽቦ እዩ ትራምፕ። ስለዚ ቅድሚ ናብኡ ምኻዱ ፖስት ዝገብሮ ዘሎን ዝዛረቦ ዘሎን ዘረባታት እንድሕር ደኣ ኮይኑ፣ ሕጂ እውን ነቲ ጉዳይ መሊሱ ተመሊሱ ማለት እዩ ከም ብኣዝዩ ሓደገኛ ዝኾነ ጉዳይ ይረአ ከም ምዃኑ እዩ ኣብቲ ናይ ሎማዓንቲ ዜናታት እውን ዝሕበር ዘሎ። ኣዝ ኦፍ ኣብቲ ናይ ሕጂ ዘሎ ማለት እዩ 2026 12 12th day of the week ማለት እዩ። ኣብቲ ናይ ሎማዓንቲ ቀጥታ ዝረአ ዘሎ ከምኡ ዓይነት ፖስት ከም ዘሎ እዩ ርእየልኩም ዘለኹ ማለት እዩ። ናይ ዓለም ዜናታት ንስኦም ዝሕብሩ ዘለዉ። ናብ ሺጂፒንግ ክኸይድ እዩ ማለት እዩ። ሺጂፒንግ ከይዱ ክረኽቦ እዩ መራሒ ቻይና። ንእግረ መንገዱ ግን ዝዛረቦም ዘሎ ነዚ ጉዳያት እዚ ኣመልኪቱ ቻው ኢራን፣ ጉድባይ ኢራን፣ ቡም ቡም፣ ቢንግ ቢንግ ወዘተ ወዘተ ዝበሃሉ ዘለዉ ጉዳያት ማለት እዩ። ከምዚ ትሪእዎም ዘለኹም እዮም። ንምንታይ ዓይነት ከምዚ ዓይነት ውሳነታት ይውስኑ ከም ዘለዉ፣ ዋላ ቻይና እውን ኣብ ኢራን ሲ ደሓና ዝኾነ ቅዋም ኣለዋ ተባሂላ ገለ ትግመት ዝፀንሐት እያ። ነዚ ጉዳይ እዚ ትማሊ ብተመሳሳሊ ናይ ቤንጃሚን ናታንያሁ ዝተዛረቦ ዘረባ እውን ነይሩ። ጀይ ዶናልድ ትራምፕ እንድሕር ደኣ ነቲ ጉዳይ እዚ ዕዉት እዩ ኢልዎ፣ ነቲ ዝነበረ ማለት እዩ፣ ነቲ ኤፒክ ፈሪ ዝበሃል ዝነበረ ዘመተ እንድሕር ደኣ ዕዉት ኢልዎ፣ ከም ብሓዱሽ ንስኻትኩም ኣይተዓወተን ትብልዎ ነገር ወይ ከዓ ትኽክል ኣይኮነን ትብልዎ ጉዳይ ኣሎ ዶ ኢልዎ። ዋላ ሓንቲ፣ ብዙሓት ነገራት ኣለዉ ኣብ ኢራን ውሽጢ፣ እቶም ዩራኒየም ኢንሪችድ ዝኾኑ ካልኦት ነገራት ማለት እዩ፣ ኣይዓነውን እዮም ሙሉእ ብሙሉእ። ከመይ ጌርኩም ኢኹም ሒዝኩሞም ክትወፁ ኢልዎ ከዓ ማለት እዩ። ስሒቕዎ ነቲ ጋዜጠኛ፣ ኣቲና ሒዝና ክንወፅእ ኢና ኢሉ። We'll go, we'll get in and then bring it out ኢልዎ ማለት እዩ ብሓፂሩ። ማለት እንታይ ኢኻ ትብል ዘለኻ ገለ፣ ከምኡ ከመይ ከም ንወፅእ ይፍለጥን እዩ፣ ግን ከምኡ ክንገብር ኢና ክብል እዩ ተዛሪብዎ ዘሎ ብሓፂሩ ማለት እዩ። ሶ ኢራን ሕጂ እውን ብዙሕ እቲ ኣይተሳኽዐን ዘሎ እቲ ጉዳይ ከዓ ፐርጋሉን ማለት እዩ፣ እቲ ናይ ነዳዲ ነገር ነዚ ጉዳይ እዚ ሕጂ እውን ናብ 5 ዶላር ክብ ኣቢልዎ ኣሎ። ፐርጋሎን ሲ 5 ዶላር ኮይኑ ኣሎ። ዕዳጋ ነዳዲ ዓለም ተመሊሱ ሮኬት ክትንክፍ እዩ ማለት እዩ። ኣብ ፊሊፕስ እውን፣ ፊሊፕስ ናፍተን ዓድታት ማለት እዩ፣ ኣብዚ ኣብ በዓል ከም እዚአ ዝኣመሰላ ናይ ኤሽያ ዓድታት እውን ብተመሳሳሊ ነታ ምክትል ፕሬዚዳንት ነበረት ቅድሚ ሕጂ መራሒት ናይ ምውራድ ስራሕታት ዝበሃሉ ኣለዉ። ብዙሓት ብዙሓት ጉዳያት ኣለዉ። ብተመሳሳሊ ኣብ ዩኬ እውን እቲ ዝፀንሐ ፓርቲ ብመረፃ ተሳዒሩ ብዝብል ወይ ከዓ ብዝተፈላለዩ ክስታት ማለት እዩ፣ ዓለም ተሓሚሳ እያ ውዒላ ዘላ። ዩክሬን እውን ንሓደ ምክትል ናይ ዜሌንስኪ ዝኾነ ሰብ ማለት እዩ፣ ብተመሳሳሊ ብገንዘብ ምጭብርባር ወይ ከዓ ማኒ ላውንድሪንግ ከሲሳ ከም ዘላ እዮም ዜናታት ዓለም ነዞም ኩሎም ጉዳያት ሒዞም ዘለዉ። በዚ ጉዳይ እዚ ኣመልኪትና ክንከድ ከለና ሃንታ ቫይረስ እዩ። ሃንታ ቫይረስ ኣብ ቁፅፅር ንምውዓል ዝግበር ዘሎ ፃዕሪ ፅቡቕ እማመ ከም ዘለዎ ካብ ዜናታት ዓለም ከዓ ዝተረኽበ ሓበሬታ እየ ክነግረኩም ደልየ ኣለኹ ማለት እዩ። ፅቡቕ ከይዲ በፂሕና ኣለና ይብል ኣሎ። ብዙሓት ክንቆፃፀሮ ኢና፣ እቲ ኣውትብሬክ ሲ ሬጉሌት ክንገብሮ ኢና ኢሎም እዮም ዝግምቱ ዘለዉ። ኣብዚ ሕጂ እዋን ብጣዕሚ ኣዝዩ ሓደገኛ ኮይኑ ካብ ዘሎ ናይ ኤኣይን ምስ ቴክኖሎጂ ተታሒዙ ዝነበረ ናይ ዓለም ዜና ከዓ ብተመሳሳሊ ኣዝዩ ሓደገኛ ዝገብሮ ኤኣይ ኮይኖም ኦቶሜትድ ቱልስ ብምጥቃም ናይ ዓበይቲ ሲስተማትን ኢንተርፕራይዝ ዝኾኑ ትካላትን ማለት እዩ ሃክ ንምግባር ኣዝዩ ዝቐለለ ኮይኑ ኣሎ። ግን ኣብኡ እናሃለወ ብተመሳሳሊ ከዓ ኤኣይ ተጠቒምካ ኣብ ኦንላይን ከምኡ ነቶም ሴኩሪቲ ትሬትስ ፓች ናይ ምግባር ስራሕቲ ንምስራሕ ዝዓለመ ኤኣይ ዋርፌር ወይ ከዓ ውግኣት ኤኣይ ብዝብል ዝካየድ ዘሎ ናይ ዓለም ዜናታት ነይሩ። ምሳኻትኩም ዝፀናሕኹ ሽደን እየ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።